እዚ ሕጂ ክሳዕ እዚ መወዳእታ እውን ስጋዕ እናኣቱ እውን ጽልዋ ገይርልና እዩ። ዋላ ኣብ ዝኾነ ገዛ ምስ ኣተኻ ናይ መዲና ኣለም ስእሊ ምስ ጸናሓና ስእሊስ፣ ዋ፣ እዚ ሰብኣይ ኣብ ኩሉ ድገጹ ኣብ ዝኾነ ተጠቂዑ ጸናሓካ ገለ ኢና ንብል ነርና። ምኽንያቱ ኣይንፈልጦን ኢና መን እዩ መዲና ኣለም እንታይ እዩ። ሕጂ እዚ ንሕና ሰሊ ንፈልጥን ኢና፣ ክቢ ሰሊ ከም ድግዛእ ገለ ይትፈልጥን ኢኻ ዝኾነ ነገር። ሕጂ ንዓይ ደጋጠመኒ ከምዚ ቆልዓ መጺኡ ማስቲካ ማስቲካ እንዳበለ ዝዘውር ቆልዓ ምሻሎ ከምዚ ማስቲካ ማስቲካ ኢሉኒ ተቐቢለዮ። ተቐቢለዮ ቀሊጠ ቀሊጠ ሓየኸያ። ሕጂ ሰሊ ኢሉኒ፣ ዋ፣ እንታይ ሰሊ ባዕልኻ እንዲኻ ሂብካኒ ኢሉ። ቁልዋ በልዑ ገለ ዘሎ ምሻሎ ካብቲ ክቕየረሎም። እንታይ ረኣኹዋ ኣነ ኣይበልዕ እየ፣ ዋላ ሰሊ ሃለወኒ። እንታይ ክትገብረለያ ዘይደግማ ኣብቲኣ ከይደ ዘይደግማ። ክትጽይቐለይ ነቲ ከብደይ። ማለት ኣይ ከተባላሽወለያ ነቲ ኣብቲ ለሚደ ዘለኹ። ታደሰ ሕጂ ኣብዚ ድሕሪ ናጽነት እውን ፓይሎት ዝኾነ ፍሉይ ዲቴክት ናይ ምግባር ናይ ነፋሪት ናይ ድምፂ ነይርዎ። ካበይ? I don't know። እዚ ሕጂ እንታይ ካብ ክቱር ፍርሒ ኮይኑ ይስማዓኒ ሽዑ ብጣዕሚ እዩ ዝፈርሕ ነይሩ ነፋሪት። ክንወፅእ ከለና ንኺድ ንኺድ ኢሎምና ምስ ወፃና እዚኣ ቅዱሳን ትሰኣን። ክንመፅእ ከለና ነይራ። ሕጂ ዋ፣ ክዳውንታ ከዓ ኣሎ። ዋ፣ ነይራ እንድያ ክዳውንታ ንህሎ እንዶ። እሞ ቤዳ ከይዳ። ዋ፣ እንድዒ ትሕምብስ ክንሕምብስ ከማን ነይራ። እሞ ጠሊቓ ኣላ። እቶም ኣለይቲ ተፀዊዖም ኩሎም ፈትሾም ፈትሾም ረኽቡዋ መቸም ኣብኡ ሞይታ ማለት እዩ፣ ጠሊቓ። ሕጂ ከምዚ ሰብ ሞይቱ ትበኪ ዲኻ? ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ከመይ ቀኒኹም? ናይ ሎሚ ዕዱም ጋሻ ሒዘልኩም መፂአ ዘለኹ ዕባይ ቤት ትምህርቲ ሰውራ ዝኾነ ሄኖክ ምሕረተኣብ እዩ። ምስ ሄኖክ ምሕረተኣብ ሓፈሻዊ ብዛዕባ ቤት ትምህርቲ ሰውራ ብፍሉይ ድማ ምስ ናቱ ተመክሮ እናወሃሃደ ከዕልለና እዩ ስቱድዮና ተረኺቡ ዘሎ። ንስኻትኩም ድማ ክትከታተሉና ከም ወትሩ ትገብሮ ኣብ ኮመንት ምሳና ኢሂሚን እንዳበልኩም ነዚ መደብ ክትከታተልዎ ብኽብሪ ዝዕድመኩም ዘለኹ ብስራት ብርሃነ እየ። ሰናይ ምክትታል። ሄኖክ፣ ዕድመ ኣኽቢርካ ኣብ ስቱድዮና ተረኺብካ ነዚ ዕላል ፍቓደኛ ብምዃንካ ብሽመይን ብሽም ተኸታተልቲ ኤርትራ ሜድያ ኔትወርክ የመስግነካ። ኣነ እውን ንዓይ ኣኽቢርኩም ብዛዕባ እቲ ዝዓበኹሉ ኩነታት ክዛረብ ዕድል ብምፍጣርኩም ብጣዕሚ የመስግን። ቅድሚ ናብ ዕላልና ምእታውና ዳርጋ ዝበዝሐ ናይ ቤት ትምህርቲ ሰውራ ዕላላት ክትሰምዖ ከለኻ ብሰሓቕ ኣፍካ ኣይክድንን እዩ እሞ፣ ገለ ካብቲ ብፍሉይ ትዝክሮ ብኡ ክንጅምር። መጀመርያ ዝኣተናሉ ቤት ትምህርቲ ሰውራ 83፣ ንሕና እቶም ዝነኣስና እንዲና፣ እቶም ዋላ ድሕሪ ናጽነት እውን እቶም መወዳእታ ነቲ ቤት ትምህርቲ ክሳብ ዝጸንቀቕና ኢና። ማለት ዋላ ድሕሪ ናጽነት ኮይኑ እውን ኣብ ቤት ትምህርቲ ሰውራ ኢና ነርና፣ ዋላ ድሕሪ ናጽነት። ሕጂ መጀመርያ ቤት ትምህርቲ ሰውራ ምስ ኣተና ደቂ 6 7 ዓመት ገሊኻ ትኣቱ። ሕጂ እቲ ቤት ትምህርቲ ከመይ እዩ? ገሊኦም፣ ኣዴታቶም ተጋደልቲ ኮይነን ምስ ተወልዱ ኣብ እንዳ ህጻናት ዝነበሩ፣ ገሌና ከዓ ምስ ስድራና ዝኸድና ኢና ንኣትዎ። ሕጂ እቲ ቤት ትምህርቲ መጀመርያ ምስ ኣተኻ እንታይ ኣሎ? ገሊኡ ምስ ኣሕዋቱ ዝዓበየ ወይ ከዓ ምስ ኣሕዋቱ ዝጸንሐ፣ ከም ንሕና ሕጂ እንዳ ህዝቢ ስለ ዝነበርና ምስ ኣዴታትና፣ እቲ ዓቢ ሓውኻ ገለ ሂንት ህበካ እዩ ናይ ትምህርቲ። ገሊኡ ከዓ ከምኡ ዕድል ዘይረኸበ ከዓ ጥር ኢሉ ዝኣቱ ከዓ ኣሎ። ሕጂ እቱ ምስ በልካ እንታይ እዮም ዝገብሩኻ? ሓንቲ ጥራዝ ኣብ ክልተ ሂቦምና። እቲ በቲ ጆክ ክጅምረልኪ ማለት እዩ፣ በቲ ዘጋጠመ። ሕጂ ሓንቲ ጥራዝ ኣብ ክልተ ሂቦምና። እዛ ጥራዝ ቆልዑት ኢና፣ ኣበይ ኣጥፊእናያ፣ ኣበይ ገለ ንፈልጥ ኢና፣ ጠፊኣ። ሕጂ ኣብቲ ቤት፣ ኣብቲ ክላስ ምስ መጻና፣ ኣበይ ኣላ እታ ጥራዝ ይብለና። ዋ፣ እንዴ፣ ንብል። ኣነ ይፈልጥኒ ከም እንዳ ሸጣን ተምጽዋ ኢሉ። ሕጂ እቲ ዕድመ እቲ ኣብቲ ሽዑ ዝነበርና ንሕና ሸጣን ኣይንፈልጥ፣ ኣምላኽ ኣይንፈልጥ፣ ወ ኣይንፈልጥን ኢና። ሕጂ፣ ሕራይ ገሌልና ወጺና። ኣበይ እዩ እቲ እንዳ ሸጣን? ተሓታቲት ናብ ደገ ምስ ወጻና። ካበይ ኢና ከነምጻ? እቲ እንዳ ሸጣንሲ ኣበይ እዩ? ገለ ተባሂልና ስዋ እንዴ? ምሽ ሕራይ ኢልካዮ ኣብ እንዳ ሸጣን ኣምጽኦ ምስ በለና፣ ኣነ ንስኻ ትፈልጦ መሲልኒ። ዋ፣ ኣነ ኸዓ ሕራይ ምስ በልካስ ትፈልጦ መሲልኒ። እሞ እንታይ ደኣ ንግበር? ንሕተቶ ተመሊስና። ከይድኩም እንዳ ሸይጣን ኣበይ ኢልኩም ክትብሉ? ከይድና ሽዑ እቲ ከነምጻ እታ ጥራዝ እቲ እንዳ ሸይጣን ኣበይ ኢልናዮ። ሕጂ፣ ደሓር ክሓስቦ ከለኹ ሽዑ ሕጂ ከምዚ ርእሱ ንቕንቕ። ሕጂ እቲ ርእሱ ምንቕናቕ ሕጂ ክሓስቦ ከለኹ እቲ ናትና እወ፣ እቲ ዘለናዮ ክስታይ ሕሲብዎ ኸውን ኢለ ሓስብ ሕጂ። ሽዑ ግን ከምዚ ኢሉ ርእሱ ነቕኒቑ ጥራዝ ኣምጺኡ፣ "እኩም ድሕሪ ሕጂ ከይተጥፍዋ" ኢሉ። እዚ ጥራዝ ብመስዋእቲ ብኽንደይ ብኸምዚ ብኸምዚ ዝመጽእ እዚ ውድብ ብኽንደይ ክስታይ ዘምጽኦ እዩ። ገለ ገለ ኢልና ብሕራይ ገለ ኢልና ደገ ምስ ወጻና፣ ኣበይ እዩ ኸቲ እንዳ ሸጣን ኣብዚ እዩ ማለት ድዩ እቲ እንዳ ሸጣን ገለ እናተባሃልና ኢና ንኸይድ ሕጂ ንሕና። ምክንያቱ ሸይጣን ከምዚ ክጋደል ዝመፀ ተጋዳላይ ድዩ ዋላ መምህር ድዩ ኣብኡ ማለት ኣይትፈልጦን ኢኻ። እዚ ሕጂ ክሳዕ እዚ መወዳእታ እውን ስጋዕ ንኣቱ እውን ፅልዋ ገይርልና እዩ። ዋላ ኣብ ዝኾነ ገዛ ምስ ኣተኻ ናይ መዲና ኣለም ስእሊ ምስ ፀናሓና ስእሊስ፣ ዋ፣ እዚ ሰብኣይ ኣብ ኩሉ ድዩ ገፁ ኣብ ዝኾነ ተጠቂዑ ፀንሓካ ገለ ኢና ንብል ነርና። ምክንያቱ ኣይንፈልጦን ኢና መን እዩ መዲና ኣለም እንታይ እዩ። ሕጂ እዚ እዩ እቲ እወ፣ ብፍሉይ ሲ እወ። ብኸመይ ኸ ሄኖክ ንቤት ትምህርቲ ሰውራ ወፂኻ? ንሕና ምስ ስድራና ኢና ኸይድና። ካብ 77 ኣቦይ ቁሩብ ኣብዚ ምስ ፈዳይን ገለ ክስታይ ይገብር ነይሩ፣ ተሓባበሪ ስለ ዝነበረ፣ ክሕዝዎ ምስ ደለዩ ቅድመይ 75 ንሱ ቅድሜና ወፅእ። ንሱ ቅድሜና ምስ ከደ 77 ብድሕሪኡ ሕጂ ብዚ ንፋዘር ኔሮንኦ መካይን ገለ ስለ ዝነበሩ ኣብቲ ገዛ ንዕአን ክወስዱ ደልዮም፣ እንደገና ንዕኡ ክኣስሩ ደልዮም ኣብቲ ገዛ ዕግርግር ምስ ገበሩ ኣብዚ ገጅረት ኢና ተወሊድና ዓቢና፣ ደቂ ገጅረት ኢና ኣስመራ። ኤንወይ ምቕሳን ከሊኦማ። ኣነ ሽዑ ሕዛል እየ ዘለኹ። ንእሽተይ ቆልዓ ሕዛል እየ። ሕሳስ ልደ ንስኻ ዲኻ ናይ ኣነ ገዛ? ሕሳስ ልደ ናይ ገዛ ኣነ እየ። ናባይካ ክንደይ ኣለዉ? ኣለዉ፣ ሸሞንተ ኣለዉ። ሕጂ ኣነ ዝነኣሽኩ እየ። ሕዛል እየ ነይረ፣ ኣይፍለጠንን እዩ። እዚታት ክግበር ኩሉ ብሕክያ ዝፈልጦ እየ። እዚ ዕግርግር ዝነበሩ ናይ ገጅረት 75 ዝነበረ ህልቂት ናይ ኣስመራ ገለ፣ ሽዑ ኣነ ብትሕቲ ዓራት ሒዛትኒ ተሓቢኣ። ሕጂ ኣብ ገዛና እንታይ ትብለኒ ኣደይ ክትርኽ ክትነግረና ከላ ብዕላ፣ የእሲሮማ ነይሮም። ንዓይ ሓዚላትኒ 35ኛ ወሲዶማ ነደይ። ሕጂ እዚኣ ከምዚኣ፣ እዚ ወንበዴ ሰብኣያ ከምዚ ተሓብር ዶ ገለገለ ኢሎም እዮም ሽዑ ክሳይ ዝገብሩኻ። መቸም ከምኡ ወሲዶማ። ሕጂ መን ኣብኡ ክስታይ ገይርዋ? ኣብ ገዛና ተኻራያይ ዝነበረ ሓደ ኣምሓራይ ኣብኡ ምስቶም ወታደራት እዩ፣ ኣብኡ እዩ። ሕጂ ኣብኡ ምስ ረኣያ፣ ኖ፣ ኖ፣ እዚኣ ከምዚኣ ገለ ኢሉ መቸም ንሱ እዩ ክስታይ ገይርዋ፣ ሽዑ ኣውፂዋ። ድሕሪ ሕጂ ከም ስለ ዝነበረ ክትቀስን ስለ ዘይከኣለት፣ ባባ እውን ማኪና ሕዝ ስለ ዝነበረ ኣብ ናይቲ ውድብ ሽዑ ምስ ወፀ፣ በዚ በዓል ጽልማ ገለ እንቀሳቐሱ ነይሮም። ሽዑ ኣብዚ ከባቢ ስለ ዝነበሩ ተጋደልቲ በዚ ናይ ፍልፍል ሽዑ በዚ መፂኡ ኣሎ፣ ምፁ ከውፃና ደልዩ ማለት እዩ። ሰብ ልእኽ በዚኣ ኢና ንወፅእ። ኩላትኩም ሸሞንተ ኢኹም? ኖ፣ ኖ። እወ፣ እቶም ኣሕዋተይ፣ እቶም ዓበይቲ ማለት እዩ። እታ ዓባይ ሓፍተይ ኣላ፣ ምንኣሳ። እቶም ዝነበርና ሽዓስ፣ እቶም ሓሙሽተ ዝኾኑስ ዳርጋ ብሓንሳእ ኢና ወፂና ሽዑ እቶም ዓበይቲ። እቶም ዝነበርና፣ ኣነ ተሓዚለ፣ ገለ ኩላትናስ ብሓንሳእ ኢና ወፂና። ሕጂ እቲ ኣወፃፅኣና ኮሚታት ኣነ ምስ ወፃና እውን እተን ዓበይቲ ኣሕዋተይ ሽዑ እተን ናብ ተጋደልቲ ንሜላ ተዓሊመን ናብ ክስታየን ከይደን። ኣነ እቲ ምዕባየ ሓወይ፣ ምዕባየይ ኣሎ ምስ ኣደይ ፀኒሕና። ሽዑ እቲ ምዕባየይን ምዕባዩን ቀልጢፎም ኣትዮም ቤት ምሰውራ። ዕድሚኦም ስለ ዝኣኸለ እሶም ኣነ ንእሽተይ ስለ ዝነበርኩ ኣብ ጀልሃንቲ ማለት እዩ እሶም ይኣትዉ ናብ ቤት ምሰውራ። ኣነ ግን ምስ ኣደይ ፀኒሐ ክሳብ 83 ማለት እዩ። እቲ ብጀልሃንቲ ወፂና ብደብዓት ገለመለ ጌርና ሽዑ ንዓራርብ ከይድና። ኣብ ዓራርብ ስጋዕ 83 ፀኒሐ፣ ኣብ 83 እየ መወዳእታ ንቤት ምሰውራ ዝኣቱ ኣነ። ከመይ እሞ ነይሩ ሽዑ? ካብ ወለድኻ ክትፍለ ክብድ ዶ ብል? ብጣዕሚ። ድኻ ኮንካ ገለ? ብጣዕሚ። ንሕና ንሓይሽ ካብቲ ካልእ፣ ምኽንያቱ ንሕና ቁሩብ እኮ ስጋብ 7 ዓመት ገለ ከማን፣ ብህፃኖም ዝወፁ ኣለዉ፣ እንዳ ህፃናት ዝበሃል ኣለዉ፣ ብህፃኖም። ሕጂ ኣብ ሜዳ ብዙ ካብ ዝኾነ ናይ ታሪክ ሰሚዕክዮ ተኾንኪ እንታይ ኣሎ? ከምዚ ክትወልድ ማለት ተጋዳሊት ከምዚ ካብ ኲናት ፈሪሓ እዩ ደስምዕ ኣብቲ ኣብ ሜዳ። ክወልዳ ኣይደልያን እየን። ጥንሲ ሓቢአን ዝስውኣ ኣለዋ። ገለ። ሕጂ እዚ እንታይ እዩ? ከምዚ ንኽትወልድ ሲ ከምዚ ነብሰ ፍትወት ዓይነት ተሰሚዕዋ ገለ ከምኡ ስእሊ ንኸይህብ ብዙሕ ነገር እየን መስዋእቲ ዝገብራ ነይረን። ስቲል ዘይወለዳ እውን ኣለዋ ብሰንኪ ከምኡ። ሕጂ እተን ናይ ምውላድ ዕድል ዝረኸባ ግን ውልድ ምስ ኣበላ ጥንሲ እንድሕር ተፈሊጡ ኣውቶማቲካሊ መልስወን እዮም ንደጀን። ተመሊሰን ግን ምስ ወለዳ፣ I don't know እንዴ፣ ክጥመቓ ጸናሓ ዶ ኾና ትብሉ እዮም። ብህፃኖም እዮም ዝገድፎም። እቶም ቆልዑት ኣብቲ እንዳ ህፃናት፣ እንዳ ህፃናት ዝበሃል ኣሎ፣ ብናእሽቶም እዮም ዝገድፎም። ኣብኡ ገዲፎኖም ንድፋዕ እንዳ ሕጂ ኣብቲ እንዳ ህፃናት ዓብዩ ገለ፣ ሕጂ ኣብቲ ብንእሽተኻ ከለኻ እንታይ ኣሎ፣ ነፋሪት ክትመፅእ ከላ፣ ነፋሪት ክትርኢ ኢልካ ትወፅእ ኢኻ ንደገ። እንታይ እያ ገለ መለ፣ ሕጂ መፃወቲት ኮይና ዶ? እወ፣ ኖ፣ ድምፂ ምስ ሰማዕኻ ገለ ደገ ትፃወት እንታይ እያ ስለ ዘይትፈልጥ ገለ፣ ሕጂ እንታይ ይብሉና ነይሮም፣ ብሽኮቲ ክተምፃልኩም እያ። እዚኣ ብሽኮቲ ተምፃልኩም ስለ ዝኾነት፣ ገለ። እንደገና እንታይ ፈጢሩ እሱ? ምስ ሰማዕናያ ብሽኮቲ ክትበና ኢልና እንደገና ክንወፅእ። ሽዑ ከም ብሓድሽ ንዕኡ ንምዕራይ ከዓ እንታይ ኢሎም? እንድሕር ምንቅስቃስ ዘይገበርኩም እያ መሽኮቲ ትበኩም። እንድሕር ዘይሪኣትኩም፣ እንድሕር ደኣ እዚኦም ስነ ስርዓት ኣለዎም ኢላ እያ ብሽኮቲ ትበኩም። እንድሕር ወፂኹም ኣብ ደገ ዕግርግር ክትገብሩ ገለ መለ ገለ እንድሕር ሪኣትኩም እዚኦም ረበሽቲ ኢላ ኣይትበኩም እያ ብሽኮቲ። ሕጂ እቲ መጀመርያ ክስታይ ዝገበሮ ክስታይ ምስ ፈጠረሎም ናብ ከምኡ እዮም ክስታይ ኣትዮም ሽዑ። ሕጂ ብኸምዚ እንታይ እታ ነፋሪት እንታይ ገለ መለ ደሓር እዩ። ሕጂ ኣብ 84 ድብዳብ ነይሩ ኣብ ቤት ትምህርቲ ሰውራ፣ ብዙሓት ተምሃሮ ሞይቶም ሽዑ ብደብዳብ ነፈርቲ። ሕጂ ሽዑ እዩ እታ ነፋሪት እንታይ ምዃና ንሕና እውን ነፋሪት ማለት ሰንቢዱ እዩ ብዙሕ ተምሃራይ። ዋላ ንሕና እውን ሽዑ ንኣሽቱ ስለ ዝነበርና ሽዑ ኢና ኣቲና መጀመርያ ናብቲ ቤት ትምህርቲ። ከምዚ ትርዕድ ኢኻ ትፈርሕ። ምክንያቱ ክትሰምዕ ድምፃ ዋላ ከም ድምፂ ናይ ገረብ እንድሕር ሰሚዕካ ነፋሪት ዳግላ ክትሃድም ትፍትን ገለ። እዋ፣ ብንእስነትካ ስለ ዝኾነ ሓያል ተኣሽሙ እዩ ደእትዎ። እዋ፣ ሕጂ ታደሰ ትበሃል ነይሩ። ታደሰ ሕጂ ኣብዚ ድሕሪ ናፅነት እውን ፓይሎት ዝኾነ ፍሉይ ዲቴክት ናይ ምግባር ናይ ነፋሪት ናይ ድምፂ ነይርዎ። ካበይ? I don't know። እዚ ሕጂ እንታይ ካብ ክቱር ፍርሒ ኮይኑ ዝስማዓኒ ሽዑ ብጣዕሚ እዩ ዝፈርሕ ነይሩ ነፋሪት። ሕጂ ድሕሪ ናፅነት ናይ ሄሊኮፕተር እቲ ቤስት ፓይሎት እዩ ነይሩ። ሕጂ ወፂኡ ኣሎ ደገ። ድምፂ ግን እሱ ነፋሪት እያ፣ እዚ ዕበል ዝበሃል ገረብ ነይሩ፣ ናቱ ቆፅሊ ንፋስ ክሃርሞ ከሎ ሽሽ እዩ ድብል። ሕጂ ልክዕ ከምዚ ክትመፅእ ከለኻ ሓደ ድብል ድምፂ ኢኻ ትሰምዕ ናይታ ነፋሪት። ሕጂ ልክዕ ከምኡ እዩ እቲ ድምፂ ናይቲ ዕበል፣ ናይቲ ቆፅሊ። ኖ፣ ገረብ እዩ። ኖ፣ ኣይኮነን ገለ ኢልና ንካታዕ ንሕና። ንሱ ይነግረና። ኖ፣ ኖ፣ እዚ ገረብ ኣይኮነን፣ ነፋሪት እዩ ኢሉ እንድሕር ሃዲሙ፣ ነፋሪት ትኾን። ካብቲ ፍሉይ እንድዒ፣ ከምኡ እንድሕር ደኣ ንሕና ኩላትና ነፋሪት እያ ኢልና እናፈራሕና ኸ፣ ገረብ ይብለና፣ ገረብ ይኸውን። ሕጂ ነቲ ሕጂ እቲ ድምፂ በቃ ሕጂ እሱ ምስኡ ክስታይ ነይርዎ። ኣነ ሕጂ ምስቲ ድሒሩ ፓይሎት ምዃኑ ኸዓ፣ ዋ፣ ምሻሎ ባዕልኻ ክስታይ ትገብሮ ገለ፣ እዚስ ገለ ነይርዎ ግዲ ተውህቦ ናይ ከምኡ ገለ ትብል እቲ ክስታይ ማለት እዩ። ብድሕሪ ናብ እንዳ ቤት ትምህርቲ ሰውራ ምስ ተጸንበርካ፣ ከም ቆልዓ ኮንካ ከቢድ እዩ። ብፍላይ ምስ ወላዲትካ ንውሕ ዝበለ ስለ ዝጸናሕካ፣ ክሳብ 7 ዓመት ጸኒሕካ ሓቂ? ክሳብ 7 ዓመት። ሕጂ ፍሉይ ኣታችመንት ገለ ፈጢርካ ኣለኻ፣ ምትሓሓዝ። ናብ ቤት ትምህርቲ ሰውራ እትው ምስ በልካ ከም ቆልዓ ክሸይን ኣይጀመርካን ዶ? ኣይበኸኻን፣ ቀጨውጨው ኣይበለካን? ከመይ ነይሩ? ማስካ ወላዲትካ ተፈሊኻስ ንመጀመርታ ግዜ ሽዑ ኢኻ ትሓድር ዘለኻ። ሕጂ ከመይ? ኣሎ፣ ትበኪ ኢኻ። ትበኪ። ናበይ ይኸይድ ኣለኹ ኢልካ ክትሓስብ ርዳእካ? ሕጂ ቤት ትምህርቲ ሰውራ ዝበሃል ከም ዘሎ ትፈልጥ ኢኻ። ምኽንያቱ ምዕባይካ ኣሕዋትካ ኣለዉ። ዋላ ምዕባይካ ኣሕዋትካ እውን እንተደየለዉ ኣብቲ እንዳ ህዝቢ ልክዕ ከምዚ ኮሚኒቲ እዩ። እቲ እንዳ ህዝቢ ኮሚኒቲ፣ እተን ኣዴታት ከም ስርዓት ጋንታ ኣለወን፣ መስርዕ ኣለወን ገለ። እተን ኣዴታት ካፋቴራ ኣለዎም፣ ብሓንሳእ ድምገባሉ። እቶም ቆልዑተን እውን ብሓንሳእ ኢኻ ትምገብ ኣብቲ ካፋቴራ። ከምዚ ገገዛኻ ገለ ኣይኮነን። ከምዚ ዕቑባት ተዓቂበናሉ ዘለዋ፣ እቲ ውድብ እዩ ዝቕልበን። ሕጂ ኣብኡ ዋላ ኣነ ኣሕዋተይ ተደየለዉ፣ ኣሕዋትኪ ኣለዉ ድኸዱ ቤት ትምህርቲ ሰውራ ድፈልጥ። ኣሕዋት ናይቲ ሓደ ኣለዉ። ሓወይ ካብ ቤት ትምህርቲ ሰውራ መፂኡ። ትምህርቲ ምስ ተዓፅወ ይመፁ እዮም ንእንዳ ህዝቢ፣ ናብ ኣዴታቶም። ሕጂ ካብ ቤት ትምህርቲ ሰውራ መፁ ከም ደለዉ፣ ቤት ትምህርቲ ሰውራ ድበሃል ከም ደሎ፣ ንስኻ እውን ምስ ኣኸለ ክትከይድ ምዃንካ። እዚ ኣለካ ስእሊ ኣብቲ ምስ ኣዴኻ ከለኻ። ሕጂ ክትከይድ እውን ትደሊ ኢኻ እኮ። ክትከይድ ትደሊ ኢኻ እኮ። ቤት ትምህርቲ ሰውራ ደይከድኩ ገለ ኢለ እኮ ኣነ እየ ኢለ፣ እቲ ሓወይ ክኸይድ ከሎ ክኸይድ ኢለ። ሕጂ ክስታይ ይመስለካ። ግን ምስ ኣርከበልካ ግን፣ ምስ ከድካ ከምዚ ብፅሒልካ ትመፅእ ገለ እዩ ዝመስለካ፣ ከምዚ ክስታይ ኣይመስለካን እዩ። ከም ስርዓት ክትበኪ ኢኻ ትውዕል። መጀመርታ እዋ፣ ክትበኪ ትውዕል ገለ ገለ፣ ምኽንያቱ ኣይትፋለጥን ኢኻ ምስቶም ቆልዑት፣ ሓድሽ እዩ ዝኾነካ። ልክዕ ከምዚ መዋል ህፃናት ቆልዓ መጀመሪኡ ክኸይድ ሓንቲ መዓልቲ ከመይ ክኸውን ይውዕል? ወርሒ ሙሉእ፣ ወርሒ ሙሉእ እዩ ድበኪ፣ ሓቀይ? ገሪሙኒ። ድኾነ ቆልዓ ንመዋል ህፃናት ከማንሲ ውዒሉ ንኽመፅእ ስበኪ፣ ቀጨውጨው ይብል ገለ። ከምኡ ኢኻ ትኸውን። ሕጂ እቶም ኣለይትና ኣነ ሕጂ በዚ ኣጋጣሚ ብጣዕሚ እየ ዘድንቖም። ብጣዕሚ። ኣነ ባይዘወይ ክነግረካ፣ ኣነ ቤት ትምህርቲ ሰውራ ብምዕባይ ብጣዕሚ ዕድለኛ እየ ዝቆፅራ ነብሰይ። ብጣዕሚ ዕድለኛ እየ ዝቆፅራ። I don't know ካልእ ሰብ እንታይ እዩ። ምኽንያቱ ንዝኾነ ነገር ብዝተፈላለየ ኣንግል ክጥምቶ ሓጊዙኒ እዩ ኣብ ምዕባየ ናይ። ዝኾነ ሕማቕ የጋጥመካ፣ ፅቡቕ የጋጥመካ፣ ብኩሉ ዳይሜንሽን ክትጥምቶ ይገብረካ። ሕጂ ኣነ ጥራይ ደይኮንኩ፣ ናይ መብዛሕትና ቤት ትምህርቲ ሰውራ እውን ኮይኑ ስምዓና ኣነ እቲ ከምኡ ካብ ዝንዕልሎ ንሕና። ዋላ ሕጂ እውን ኣብ ዘለናዮ ገለ ኣጋጥመካ እዩ ሽግር፣ ምሽ? ነቲ ሽግር ሕጂ ብዙሕ ነገር ኣንግል ትጥምተሉ ገለ። ሕጂ ንኸምዚ ብሽግር እንድሕር ዓቢኻ ኩሉ ሻዕ ኸዓ፣ ዋላ እዚ ሕጂ ልዕሊ ዝኾነ ነገር ከ ኣዳፕት ምስ ገበርካዮ፣ ነቶም ቆልዑት ምስ ለመድካዮም፣ ገለ ከዓኒ ፍቕሮም ሓያል። መዓስ ተዓፅዩ ትምህርቲ እውን ኣይትፈልጦን። ኣይትዝክሮን፣ ሽዑ ናብቲ ክትከይድ ዋላ ኣይትዝክሮን። ትምህርቲ እውን መዓስ ተዓፅዩ ትፈልጦን። ምስዚ ኩሉ ነፋሪት ትመፀካ፣ ትሕባእ፣ መብራህቲ የለን፣ ገለ ገለ እቲ ፅቡቕ ከ ንነግረኪ። ሕማቕ ተምሃራይ ቤት መሰወራ የለን ትምህርቲ። ሕጂ ከምዚ ኢንቫይሮንመንት ዝፀልወካ እዩ ንፉዕ ንክትከውን፣ ወይ ሓደ ቀረብ የድልየካ እዩ፣ ኢንተርነት ክህልወካ ኣለዎ በሃል። ሕጂ በዚ ሎሚ ዘሎ ሕጂ ብዙሕ ይብል ሰብ፣ ትምህርቲ ክትነፍዕ ተኾንካስ ከምዚ ክህልወካ ኣለዎ፣ ከምዚ ክህልወካ ኣለዎ፣ ገለ መለ ሓንጎልና ከይቀስና ልቺ እናጠፍአት ገለ ይብል ሰብ። ሓቂ እሺ ይኮነና ዝብሎ። እሱ እንተዝኸውን ነይሩ ብምሉእና ኣእዱግ ምኾንና ቤት መሰወራ ዝዓበና። ተረዲእክኒ? እንታይ ኢንተርነት ኣይነበረን። ላይብረሪ ነይሩ፣ መፅሓፍቲ ኣሎ፣ ላይብረሪ ኣሎ፣ ተንብብ ኢኻ ከድካ። ሕጂ እንታይ እዩ እቲ ንዓና ድሕግዘና ልዕሊ ዝኾነ ነገር፣ እቲ ዝዓበየ ሓጢኣት ዝነበረ ቤት መሰወራ ምቕዳሕ። ትምህርቲ ምቕዳሕ። በቃ። ቀዲሕኩም ኣይትፈልጥ? ፍፁም። ሓቂ ሄኖክ። ምቕዳሕ ካብ ጥቓኻ ምቕዳሕ። እንታይ ኣሎ ሕጂ በዚ ዝዓቢ ኩሉ ንስኺ ዝዓበየ ሓጢኣት ትብልዮ? ነውሪ ትብልዮ ዝዓበየ ሓጢኣት? ምሽ ኣሎ? እወ፣ ኣሎ። ኣሎ፣ እወ። ኣብ ቤት መሰወራ እዚ ምቕዳሕ ካብ ዋላ ምሳይ ዝድቅስ፣ ምሳይ መባልዕተይ ዓርከይ፣ ትኽትንፋስ ዓርከይ ምሳይ ዝውዕል፣ ፅቡቕን ሕማቕን ዝገብር ካብቲ ክላስ ወፃኢ፣ ኣብ ጥቓይ ኮፍ ኢሉ ከሎ ከምዚኣ ገይሩ ጥራዝ ሓቢኡ ዝሰርሕ ፈተና። ክቐድሕ ዋላ እንተኾይነ ንሱ ከይረኣየኒ። ካብቲ ድሕልወኒ ዘሎ መምህር ጥራይ ኣይኮንኩን ድሕባእ። ዋላ እሱ ከይረኣየካ? ዋላ እቲ ካብኡ ክቐድሕ ተኾይነ ንሱ ክፈልጥ የብሉን፣ ኣነ ቀድሕ ከም ዘለኹ ካብኡ። ይነግረልካ ማለት? ኖ፣ እንድዒ፣ ነብስኻ ኣይኮነን። ነብስኻ እዩ። እወ፣ ከም ዝቐዳሕ። ከምኡ እዩ እቲ ርእስኻ ድህነፅ። እቲ ምቕዳሕ ዝበሃል ነውሪ እዩ። ሕጂ እዚኣ ምዃና ስለ ትፈልጣ፣ እንታይ ኢኻ ትገብር ቅድሚ እቲ ፈተና? በቃ፣ ባዕልኻ ኢኻ ዲግ ትገብር። እወ። ሕጂ እንታይ ኣድቫንቴጅ ኣለዎ? ኣብ ሓደ ክስታይ ዘለኻ፣ ቀዳማይ ክፍሊ ኣለኻ፣ ስጋዕ ሳልሳይ ራብዓይ ኣለኻ ኣብ ሓደ ከባቢ። ሕጂ የረዳእካ ኣብቲ ነንሕድሕድካ። ምክንያቱ ናይ መፅናዕቲ መደብ ኣለካ፣ ናይ ትድቅሰሉ መደብ ኣለካ። ቀትሪ ሕጂ ስሩዕ እዩ ነይሩ ናትና። ብፍላይ እቶም ህፃናት ንኣሽቱ ነበርና፣ ስሩዕ እዩ። ቆሪስካ ትምህርቲ ትኸይድ፣ ካብ ትምህርቲ ተፈዲስካ መፂኻ ትምሳሕ፣ ተመሲሕካ ትድቅስ፣ ተሲእካ ሰዓት 3 ናይ መፅናዕቲ ሰዓት እዩ። ኩሉ ሰብ ጽንዕ። ኩሉ ኣብቲ መደቀሲኻ ከምዚ ሆል፣ ከምዚ ኢኻ ትድቅስ። ትትስእ ሓደ ኣላይ ኣሎ፣ መፂኡ ጠጠው ብል፣ ከይትዛረብ፣ ከይትዕል ጠጠው ብል፣ ኣብታ ይሕልወካ። ጸጥ እያ ትብል። ኩሉ ሰብ ጠጥራዙ ገንፂሉ፣ ዕዮ ገዛ ኣለዎ፣ ዕዮ ገዛ ዘጽንዕ የጽንዕ። ክሳብ 4 5 ተጽንዕ፣ ካብኡ ትወጽእ፣ ቁሩብ ተጻዊትካ ኸዓ ትድረር፣ ተደሪርካ ምሸት መደቀሲኻ። ነቲ ብምሸት ከተጽንዕ ኣይትኽእልን፣ መብራህቲ የለን። መብራህቲ የለን። ክንደይ ትድቅሱ ነይርኩም ሰዓታት ምሸት? ለይቲ ዋላ ቀትሪ? ለይቲ። ለይቲ ደኣ ኖ፣ ኖ፣ ማለት ካብ ድሕሪ ልቺ የላ እንደ ድሕሪ ሰዓት 6 ትጻወት ተምስ ኢኻ። ትጻወት ተምስ እዩ ትርባ። ኣብ ትርባ። ዋ፣ ትጻወት ገለ መለ ንኣሽቱ ኢኻ ትጻወት ገለ ድሓር ሰዓት ምስ ኣኸለ እዋን ድቃስ ተባሂልካ ትኣቱ መደቀሲ ኢኻ። ሕጂ ዋላ ኣብቲ ክትድቅስ ምስ ኣተኻ እውን፣ ብፍሉይ ሕጂ ክዝክሮም በዓል ተኽለ ሃይማኖት ገለ ዝበሃሉ ነይሮም፣ መምህር ተኽለ ሃይማኖት መፅሓፍቲ ነይርዎ። መፂኡ ኣለኹም ዲኹም ይድብለካ እትው ኢሉ። ሕጂ ሓፍ ሓፍ ኢልካ ከዓ ኮፍ ኮፍ ትብል ኣብታ ክስታይካ ሽዑ። ምክንያቱ ፅንፅዋይ ክነግረካ ወይ ፅንፅዋይ ወይ ገለ ከም ስርዓት ወላዲ እዩ እሱ፣ ወላዲ። ምሻሎ ብዙሓት ነይሮም ከምኡ። ኣነ ግን ብፍላይ ንሱ ሕጂ ይዝክሮ። መምህር ቴድሮስ ዝበሃል ነይሩ ኣብዚ ሕጂ ኣሎ ኣብዚ ሚኒስትሪ ትምህርቲ። ኣተሓዛ ፒሮኻ፣ ኣተሓዛ ፒሮኻ ከመይ ክትሕዛ ከም ዘለካ። ዋላ እዞም ሸንገብ ኮይንካ ድመጻኻ፣ ሸንገብ ምሻለኻ? ጸጋም ማለት ድዩ? ብጸጋም፣ ጸጋም ዝለመደ ምሻሎ በዚኣ እዩ ዘላምዶ ጽሕፈት። ናይ ትግርኛ እዩ ድምህረና ነይሩ፣ በዚኦም ጽሑፍ ሕጂ። ሕጂ ዋላ እቲ ኣተኣላልዮኦም፣ ኣቃጻጽዖኦም፣ ሕጂ ምሻሎ፣ ሕጂ ዋላ ዶ ኾንካ ክትሪኦ ከለኻ፣ ኣነ ብጣዕሚ፣ ብጣዕሚ እየ ዘድንቖም። ኣነ ከምዚ ደለኽዎ ሕጂ ክጋደል ኢለ ወፅየ፣ ቆልዑት ከምኡ ተዝብሉኒ ኣይምኸኣልክዎን ከምቲ ናቶም። እንዴ፣ ኣነ ብጣዕሚ እየ ዘድንቖም። ኩሉ ነገራቶም፣ ኩሉ ኣብ ትምህርትኻ፣ ኣብ ፅሬትካ። ሕጂ ከምቲ በረኻ ምዃኑ እንታይ ትሓስቦ? ከምቲ ቆልዑት ክትረስሕ፣ ክትረስሕ፣ ክትቁምል፣ ክትጭይብ ገለ ምሽ? ሰሙናዊ ናይ መዓልቲ ፅሬት ዝበሃል ነይሩ። ተን ኣለይቲ ብምልአን ተር ኢለን ሕዛኻ እዚ ሰንበት፣ ሰንበት ማለት ድዩ? ሰንበት ኣይንፈልጦን ኢና እኮ። ሕጂ ሰንበት ኣይንፈልጦን ኢና። ሰንበት ሕጂ መዓስ ነይሩ ዕረፍትኹም? ሕጂ ክዝክሮ ግን ሰሉስን ረቡዕን ሓሙስን ረቡዕን ከምኡታት ትሪ ተጋጌ። ናትኩም ዓለም ኢኹም ፈጢርኩም። ምዃኑ ሰንበት ሲ ኣይንፈልጣን ኢና ሰንበት። ኣብ ትምህርቲ ኢኹም ትሃልዉ። ሕጂ ክትሓስቦ ከለኻ ስለምንታይ ከምኡ ኮይኑ ካብ ክልቲኡ እቲ ናይ ሃይማኖት ንምውፃእ እዩ ትብል። ምክንያቱ ዓርቢ ናይ እስላም እዩ፣ ሰንበትን ገለን ናይ ክርስትያን ሓቀይ። ሕጂ እቲ ሃይማኖት ዝበሃል ዘይምህላው ኣብኡ ንዕኡ ንዘይምፅላው ተባሂሉ ዝተገብረ ኮይኑ ስማዕኒ ሕጂ ክሓስቦ ኣሎ። በቲ ሽዑ ግን ረቡዕን ሓሙስን ድያ ረቡዕን ሰሉስን እየን ነይረን እተን ዕረፍቲ። እሰን ኢና ከም ዕረፍቲ ንፈልጠን። ሰንበት ሲ ከም ሶኒ እያ። ከምዛ ሶኒ ሕጂ ደላ ከም ሶኒ ኢና ንፈልጣ። እቶም ዓበይቲ ሕጂ ይርድኦም ነይሩ ኸውን፣ ፈልጥዎ ነይሮም ምኾኑ ንምንታይ እዩ ገለ። እንታይ እቲ ፍሉይነቱ ሕጂ ተልክን ናትና ብፍላይ ናይዚ ናትና ዕድመ፣ ናይዞም ናይ መወዳእታ ናትና ዕድመ ነበርኩም፣ እወ። ሕጂ እቶም ዓበይቲ ዝነበሩ ቤት ምሰውራ ቁሩብ ሕጂ ዋላ እቶም ኣሕዋተይ ሕጂ ዓበይቲ ዝነበሩ ኣብዚ ከለዉ ይርድኦም እዩ። ጸሎት ጌርካ ከም ዝብላዕ ቤተክርስትያን ዝበሃል ከም ዘሎ ገለ እዚ ምሻሎ እሱ ሲ ኣብ ርእሶም ኣብዚ ስለ ዝነበሩ ንእሽተይ ዋላ ኣብኡ ሕጂ ዓቢጦም እዮም ዝኸዱ። ከምኡ ንሕና ዳዕበጥናዮ ኣይኮነን የብልና ኣይንፈልጦን ኢና። እንታይ ንዓኹም? ወላ ሓንቲ ይኮነን ንዓና። ሰብ ሞይቱ ከም ድብከ ኣይንፈልጦን። ሕጂ ቅዱሳን ሽማ ነይራ ምሳና፣ ቅዱሳን ዘርአ፣ ንሩባ ክንሕፀብ ኢልና ምስ ከድና፣ ክስታይ ኣሎ እዚ ማይ ዝዓቆረ ምሽ ባዕሉ ከምዚ ዒላ ውሕጅ ዝዓቆረ እዩ። ክንሕምብስ ኣቲና ኣብኡ ንሕምብስ ሕጂ ብዙሕ ኩላትና ሓምብስ ኢሎምና ንሕምብስ ሓምብስ ዶ ይክእል የለን። ብኸምኡ ኢና ተላሚድና ኩሉ። ሕጂ ክንወፅእ ከለና ንኺድ ንኺድ ኢሎምና ምስ ወፃና እዚኣ ቅዱሳን ትሰኣን። ክንመፅእ ከለና ነይራ። ሕጂ ዋ ክዳውንታ ከዓ ኣብኡ ኣሎ። ዋ ነይራ እንድያ ክዳውንታ ንህሎ እንዶ እሞ ኣበይ ደኣ ከይዳ? ዋ እንድዒ ክትሕምብስ ክንሕምብስ ከማን ነይራ እሞ ጠሊቓ ኣላ። እቶም ኣለይቲ ተፀዊዖም ኩሎም ፈትሾም ፈትሾም ረኽቡዋ መቸም ኣብኡ ሞይታ ማለት እዩ ጠሊቓ። ሕጂ ከምዚ ሰብ ሞይቱ ትበኪ ዲኻ? ማለት ቅዱሳን ሲ ምሳይ ትፃወት ምሳይ ገለ ጥራሕና ኮይንና ንፃወት ነበርና ገለ ምሽ ሓፍተይ ማለት እዩ። ሕጂ ሰብ ሞይቱስ ከም ድብከ ከማን ክትበኪ ዲኻ ደለካ ክትሓዝን እንታይ ኢኻ ክትገብር ደለካስ ኣይንፈልጦን ኢና። እታ ሓንቲ ዝገበርናያ ሸዓ እንታይ ምድራር ኣቢና ኩላትና። እታ ምሸት ምስ ከድናስ ሕጂ እሳ ድያ እታ መግለፂት ናይ ሓዘን ንሕና ባዕልና ዝፈጠርናያ ድያ ወይስ ሓደ ካባና ኣይበልዕን እዮም ዝበለ ኩላትና ደድሕሪኡ ንበልዕ ኢና ኢልና ዋላ ገለ ኣይትርድኣንን እያ ዋላ ኣነ። እታ ሸዓ ዝገበርናያ ግን ኩላትናስ መብልዕ ኣቢና። ሕጂ ምሻሎ ከምዚ ናቱ ክስታይ ዘለዎ ናቱ ቋንቋ ናቱ ገለ ባዕልና ንፈጥሮ ነበርና ገለ እዚ ሕጂ እቲ እዚ እዩ ከምዚ ትግበር እዚ ከምዚ ገለ ገለ ኢሉ ክሳይ ዝገብረካ እውን የለን። ሕጂ ኣብ ዝኾነ እንታይ ኣሎ ዝኾነ እምነታት ከምዚ ነናቱ ሕግታት ኣለዎ። ሕጂ ንኣብነት ኣብዚ ናትና 10 ትእዛዛት ኣሎ ሓቀይ። ኣብ ናይ ምስልምና ናይ ቁርኣን ኣሎ። ኩሉስ ነናቱ ኣለዎ ነናቱ። ሕጂ ኣባና 10 መትከላት ቀያሕቲ ዕምበባ ዝበሃል ኣለዋ። ሕጂ ኣነ ነዘን 10 ትእዛዛት ዝብለክ ዘለኹ ሕጂ ናይ መፅሓፍ ቅዱስ ርእየ ነተን መትከላት ናይ ቀያሕቲ ዕምበባ ተርእየን ንሰን እየ ንሰን እየ። ሕጂ ኣብቲ ኣይትዘሙ ይብል ንኣብነት ምሽ ኣብኡ ዘይሰውራዊ ተግባር ዘይሰውራዊ ተግባር እወ ዘይሰውራዊ ተግባር ኣይትግበር ክገብር የብሉን ማለት እዩ ኣሎ። ዘይሰውራዊ ቃላት ዝበሃል ኣሎ እቲ ፅዩፍ ዘረባ ንብሎ ማለት እዩ። ዘይሰውራዊ ቃላት ኢና ንብሎ ኣብኡ ንብፃይካ ኣፍቅሮ ዝብል ኣሎ ኣብኡ ኣብኡ እውን ከምኡ ኣሎ። ሕጂ እተን መትከላት ቀያሕቲ ዕምበባ ዝበሃላ ብሓፂሩ እተን 10 ትእዛዛት ካብአን ኣይወፃን እየን እተን ዘለዋ ኣብኣ። ሕጂ ነዚአን እንድሕር ሒዝካ ኸድካ እንታይ ማለት እዩ? ኢንዳይሬክት ከምዚ ብሓፂሩ ዝኾነ እምነት ሲ ፅቡቕ እዩ ፅቡቕ ንክትከውን እዩ ሓደ ጥዑይ ክስታይ ንክትከውን እዩ ዝምልምለካ። ሕጂ ዝባጉማርካ ልክዕ ከምኡ እዩ ንዓና ልክዕ በተን መትከላት ገይሩስ ሓደ ጥዑይ ሕብረተሰብ ከም ንኸውን እዩ ገይሩና። ተረዲእክኒ? ሕጂ ነዚ እዩ ሕጂ እቲ ዋላ ኣብ ክትምሕል ከለኻ ሕጂ ኣብ መሓላ ሕጂ ኣብዚ እንታይ ይብል ኣዴ ማርያም ትቕተለኒ ገለ ምሻሎ ኣዴ ትሙት ገለ እናበለ ምሕል ሰብ ኣብኡ ስጋ ስዋእት እያ መሓላ ዋላ ወዲ 7 ዓመት ዋላ ወዲ 10 ዓመት ስጋ ስዋእት ኢና ንምሕል ኢና። ሕጂ ኮይኑ ተሪፉ ከይዱ ከዓ እንታይ ትብል ከምዚ ተሓሲኻ 10 ፅፍዒት ተሓሲኻ ገለ ከምዚ ምሻሎ ሕጂ ናይ ቆልዓ ነገር ኣለዎ ከዓ ከምኡ ትብሎ። ሕጂ ከምዚታት ከዓ ኣሎ ናይቲ ናትካ ናይቲ ክሳይ ባዕልኹም ትፈጥርዎ ዝነበርኩም ቋንቋታት ፍሉይ እውን ቋንቋታት ኣሎ። ብፍላይ ኣብዚ ሕጂ ዘየለ ጠቕላላ ገለ ካብኡታት ተዘኪርካዮ ንእሽተይ ክትዕልለና። ከመይ ሕጂ ንኣብነት ከምዚ ክፍሊ ጅርባ ኣሎ። ንኣብነት ሕጂ ክፍሊ ጅርባ፣ ሕጂ ንምንታይ ኢና ክፍሊ ጅርባ ንብሎ? ማይ ወራዶ ማለት እዩ። ማይ ምውራድ ማለት እዩ። ማይ ወራዶ። ሕጂ ክፍሊ ጅርባ መን እዮም ተልካስ መን እዮም ማይ ዝወርዱ ማለት እዩ። ጅርባ ሕጂ ናይ ማይ እዩ፣ ምሽ? እወ። ጅርባ በዚ ክስተንፈጦ። ሕጂ ካብ ውድ ወፀ ኮይኑ ዝስምዓኒ ተጋጠመት። ሕጂ ክፍሊ ጅርባ ትበሃል ብጋንታታት ኮይንካስ ነተን ኣብ ምግብና ዘለዋ ኣለይቲ ማይ ዝመልኣለን ማለት እዩ። ካብቲ ዒላ ድዩ ገለ ባስካሎ ካብኡ ማይ ነተን ፊስቶታት ትመልእ ማለት እዩ። ሕጂ እዚ ክፍሊ ጅርባ ትብል ከምዚ፣ ሰቢሕያ ገለ ተልካ። ሰቢሕያ ከዓኒ ከም መጀመርያ ርእየያ ማለት እዩ። ሕጂ ሰቢሕያ ሕጂ መብዛሕትኡ ግዜ ከምዚ ንነፋሪት ገሊና ንጥቀመሉ ነርና። ከምዚ ነፈርቲ ክሓልፋ ከለዋ ኣብ ላዕሊ ምሽ ከምዚ ውልዕ ውልዕ እናበለት ትመፅእ፣ ኖርማል ፓሴንጀር ማለት እዩ ትሓልፍ። ሰቢሕያ፣ ሰቢሕያ ገለ ኣነ ቀዳማይ ርእየያ ማለት እዩ ሕጂ ትብል ማለት እዩ። ቀዳማይ ርእየያ ማለት እዩ። ሕጂ እዚ በቲ ክስታይካ ትፈጥሮ ቋንቋ እዩ። ካልኣይ ዋላ ከምዚ ንመምሃራንና እውን ከምዚ ኣለይትና ስለ ዝኾኑ ልክዕ ከምዚ ነቦኽስ እንታይ ትብልዮ? ኣታይ ክትብልዮ ሓቂ? ኣቱም ኣይትብልዮን ኢኺ ነቦ። እወ፣ እወ። ሕጂ ኣብዚ ግን ሕጂ ንመምህር ኣቱም እዩ ትበሃል። ሕጂ እዚ እውን ብዙሕ ኮንፍሊክት ምፂልና ነይሩ እዩ። ንሕና ንመምህርና ኣታይ ኢና ንብሎ፣ ብሽሙ ኢና ንፅውዖ፣ መምህር ክስቶ ከማን ትብል ኢኻ፣ እቶም ዓበይቲ ገለ። ግን እዚ ድሓር ድመፀ እዩ እቲ መምህር ክስቶ ገለ እምበር፣ እቶም ዝበሃል ነይሩ፣ ከምዚ ተክለ ሃይማኖት ገለ እናበልና ኢና ንፅውዖም። 92 93 ሲ ፎርኖ ምስ ተበላሸወ ናይ ናቕፋ፣ ናቕፋ ኢና ንመሃር ነርና ስቲል ስጋብ ሽዑ፣ ስጋብ 95 ቤት ምሶራ ናብኡ እዩ ገይሩ። እወ፣ እወ፣ እወ። ምስ ተበላሸወት ኣብ ምስ ገዛኹም ተምሃሩ ኢሎምና ኣብዚ ኣስመራ። ክመልሰካ እየ። ጌና ነስመራ ከይኣትኩም ከለኹም፣ ማስ ናጽነት ኮይኑ ነናብ ቦታኹም ከይተመለስኩም ከለኹም፣ ከመይ ተቐጽዋ ነይርኩም? በስ ኣብ ርእስኩም ሲ ናጽነት ክኸውን እዩ፣ ገለ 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 ክበሃል ከሎ ሲ ከመይ፣ እንታይ ክትረኽቡ ወይ እንታይ እዩ ማስ ጎቦ እዩ ትርእይዎ ዘለኹም፣ ብህፃንነትኩም ርኢኹሞ ዝዓበኹም ንሱ እዩ። ሓደ ዘይትፈልጥዎ ነገር ኢኹም ክትርእዩ። ሕጂ ከመይ ተቐርጽዎ ነይርኩም? እዋ፣ ዋላ ሓደ፣ ዋላ ሓደ ትቆርጾን ኢኻ። ሕጂ እንታይ ድዩ? እሳይ እኮ ትመስለካ። እህት ኣብኣ ደላ? እሳይ እኮ ትመስለካ። ከምዚ ኣብ ዓለም ሙሉ ዘሎ ሰብ ከምኣ ዝነብር ዘሎ እዩ ዝመስለካ፣ ከምታ ስኻ ትነብራ ዘለኻ ኣይኮን መስለካ። ማለት ኩሉ ኣብ ዝኾነ ከይዱ ሲ፣ እሱ ከምኡ እዩ ዝነብር ዘሎ እዩ ዝመስለካ እቲ ሰብ። ምክንያቱ ዋላ ሓደስ፣ ኣሙ ድያ ዋላ ኣዲኡ ካብ ደገ መፅያቱ፣ ካብ ወፃኢ። ዘመዱ እያ መፅያ ክትበፅሖ። ሕጂ እንታይ ክሰደልካ ኢላቶ ካብኡ ገመድ ኢልዋ መጥማሪ ዕንጨይቲ። ሕጂ ካብ ወፃእስ ገመድ ክትሰደሉ፣ ምክንያቱ እሳያ ተሸግሮ ንዑ። እታ ገመድ መጥመሪ ዕንጨይቲ ክንወፍር ከለና ሲ ገመድ ክኣስረላ፣ ገመድ ስደድለ ኢልዋ። ሕጂ እሱ እዩ፣ ምክንያቱ ኣብኡ እውን ገመድ ይሕዙ ኣለዉ፣ ዕንጨይቲ ወፍሪ ኮኑ ገለ እዩ ድብል፣ ዝርድኦ ዘሎ እሱ። ሕጂ እዚ ምሻሎ ከምዚ፣ እዚ ድሓር እንታይ መፅዩ፣ እዚ ቪድዮ ገለ ክንርኢ ጀሚርና ድሓር። ቪድዮ መፅዩ ብካሴት፣ ዋላ እዚ ናይ ክስታይ ከሪና ጀሚሮም ፊልምታት ገለ፣ በዓል ናይ ኩንፉ ገለ ድበሃል ነይሩ፣ ናይ ቻይና ካራተ፣ ናይ በዓል ብሩስሊ ገለ ክንርኢ ጀሚርና ድሓር። እቲ ከተማ እንታይ ይመስል፣ እንታይ ገለ ምሻሎ ቁሩብ ቁሩብ ስእሊ ክስታይ ክትሕዝ ጀሚርና። ክንሕዝ ጀሚርና። ሕጂ እቲ መጀመርያ ግን ባዕልኻ ኢኻ ትፈጥሮ፣ ማለት፣ ኣብቲ ፖለቲካ ኹን ኣብ ትምህርቲ ካብ ብንኣሽቱኻ ስለ ትመሃር ኣብቲ ክላስ ከም ክላስ ከም ሳብጀክት እውን ስለ ዘሎ ትፈልጥ ኢኻ። ማለት ሲ ኤርትራ መግዛእቲ ከም ዘለኣ፣ ንናጽነት ንቃለስ ከም ዘለና ገለ ገለ። ግን ሕጂ፣ ዋላ ሕጂ ንሕና ከማን ንሓይሽ፣ ኣትሊስት ኣነ ሕጂ ትምህርቲ ተዓጽዩ ክኸይድ ከለኹ ናብ ኣደይ ኣስመራ ምዃኑ፣ ገዛና ከምዚ ምዃኑ፣ ኣብ ኣስመራ ከምዚ ገዛ ኣለና፣ ከምዚ መኪና ኣላትና፣ ከምዚ እዩ እቲ ከተማ ገለ ምሻሎ ይብሉኻ። ሕጂ ዋላ ኣነ መጽየ ናብቲ ቤት ትምህርቲ፣ ከምኡ ክብሎም፣ ይሓፍር፣ ክኣምኑኒ ዘሎ ተኽእሎ ከዓ ብጣዕሚ እዩ ጸቢብ። ኣይኣምኑ ፍጹም። ክንጸል ጥራይ ሱቅ እየ ድብል ሒዘ ኣብ ከብደይ። ኣነስ ኣብ ኣስመራ ገዛና ከምዚ ኣለና፣ ከምዚ ገለ ክብሎም፣ ዋ፣ ችድ ገለ እዩ ድብለካ፣ ድቕበለካ እውን የለን። ሕጂ ዋላ ሰሚዕካዮ፣ ኣብ ልብኻ ጌርካ ኢኻ ሱቅ ትብል። ግዜ እዚ። ዋላ ሓንቲ እዚ ግዜ። የለን፣ ኣብቲ ኮሚኒቲ ናይቲ ቤት ትምህርቲ ከምኡ ዓይነት ክስታይ የለን። ከምኡ ዓይነት ዝቕበለካ ናይቲ ክስታይ የለን። ሕጂ ዋላ እዚ፣ እቲ ኣብ ርእሲኡ ኸዓ እቲ ከምዚ ካብ በረኻስ ናብ በረኻ ንኸይድ ኔርና፣ ነፋሪት፣ ካብ ነፋሪት ንኽንሕባእ። ካብቲ ንውዕለሉ፣ ካብቲ ናይ ኩሉ ሻዕ ገዛና፣ ካብኡ ተሓቢእካ እውን ትኸይድ ኢኻ። ሓንሳብ እሱ እቲ ምንቅስቓስ ይበዝሕ ናይቲ ዘለኻዮ ወይ ከዓ ብነፋሪት ይረአ እሞ፣ ሕጂ ወይ ትኪ ትርኢ፣ ወይ ገለ ተሰጥሐ ክዳን፣ ወይ ገለ ተሪኣታ ነፋሪት። ሕጂ ናብኣ ንክትምለስ ጸገም የብላን። ምክንያቱ ሪኦሞ ኣለዉ እቲ ኤርያ። ሕጂ ሪኦሞ ስለ ዘለዉ፣ እሱ ተኸሽፉ ኣሎ እንድሕር ተባሂሉ፣ ካብኡ ርሒቕካ ክትከይድ ኣለካ ናብ ገለ 5 ኪሎ ሜትር፣ 7 ኪሎ ሜትር። ካብቲ ዘለኻዮ ካብቲ ዘለኻዮ ናብ ካልእ ስንጭሮ ትኸይድ። ኣብ ትሕቲ ገረብ ድዩ፣ ኣብ ትሕቲ ገለ ተሓቢእካ ትውዕል ሙሉእ መዓልቲ። ንኸይከሽፋኻ ገለ። በቃ። ዋላ መፅየን ተደብደባ ሰብ የብሉ እቲ ዘለኻዮ ሽዑ። ምክንያቱ ንዕኡ እየን ክስታይ ኣሲረናሉ ከይደን ዘለዋ እቲ ቦታ። እቲ ኣሲረናሉ ዘሎ ከይደን ዘለዋ ቦታ፣ ንስኻ ካብኡ ትእለ ኣለኻ ማለት እዩ። ካብኡ ትእለ፣ ሕጂ ዋላ መፅየን ተሃረማኡ ሽዑ ኣይረኽባን እየን ሰብ። ሕጂ ምሸት ትምለስ ኢኻ። ሕጂ ሓደ ግዜ ከምኡ ምስ ከድና፣ ከምዚ ክስታይ ክኾነሎም ኢሎም ኣብ ሩባ ደቂሶም። ውሕጅ መፂኡ፣ መዓት ወሲዱ ሰብ። ሕጂ እቶም ኣለይቲ እዮም ሽዑ ዝፅገሙ። ሓደ ንሕና ንኣሽቱ ኢና። ነብስኻ ክትኣሊ ከማን ኣይትኽእልን። ነንሕድሕድካ ገለ ነገር ተመፂእካ ክትሃድም ገለ ጥራይ ኢኻ እምበር፣ ወላ ሓንቲ። ሕጂ ንብሙሉእኻ ከውፁኻ፣ ንብሙሉእኻ ገለ ክገብሩ፣ ነቲ ሰብ ድዮም፣ ነቲ ሰብ ከውፁ፣ ነቲ ሰብ ከልዕሉ፣ እቲ ንብረትና ብሙሉእ ከይዱ። ሕጂ እቲ ሰብ ወፂኡ፣ ዝተወስደ ኣይነበረን ሰብ። እቲ ናይ ምግብናና ናይ ገለ ናይ ገለ እውን ኩሉ ተወሲዱ። ምክንያቱ ናብኡ ድጎይ የለን፣ ጀካ ናብ ቆልዑት ከውፅኡ እቶም ኣለይቲ። ኣለይቲ። ሕጂ ኮሚታት ኣሎ። ሕጂ ካብቲ ክስታይ ከለኻ እዚ ግን ሕጂ ማለት ሲ ከምዚ እንታይ እስከ ከምዚ ምሻሎ ንኣብነት ሕጂ ካብ ኣስመራ ከድካ ከምኡ ዓይነት ንሓደ ዓመት ዲኻ ንክልተ ዓመት ከምኡ ዓይነት ከጋጥመካ ከሎ ሓንጎልካ ናብዚ ጥራይ ድመፅእ ሓቀይ ማለት ሲ መዓስ ኢና ካብዚ ንኸይድ መዓስ ኢና ገለ ከምኡ ግን ኣይነበረን። ንሕና ኣብ ርእስና ኣነታ ትገርመኒ ዋላ እዚ ኩሉ ከምኡ ሓሊፍካ ገለ ጌርካ ገለ ምሽ በዚ ነፋሪት ትመፃካ ለይቲ ትትስእ ገለ ገለ እታ ህይወትካ ከምኣ እያ ትመስለካ ንኩሉ ግዜ። ማለት ሲ መዓስ እያ ከምዚ ገለ መዓስ ናብቲ ከይድና ካብ ነፋሪት ደይብሉ ገለ ገለ ኣይመፃልካን እዩ ኣብ ርእስኻ እውን እቲ ከምኡ እቲ ህይወትካ ሲ ዓለም ሙሉእ ከምኡ ዝነብር ዘሎ እዩ ዝመስለካ። ንስኻ እውን ከምኡ እንዳበልካ እቲ ኣብኡ ኣሪግካ ክትመውት ዲኻ ዋላ ገለ እዎ፣ ማለት እቲ እቲ መጀመርያ ዝብለካ እዎ፣ እቲ ደሓር እንዳዓበና ምስ ከድና ጃሕራ ከተማታት ከምዚ ተታሒዛ ብልኻ ሽዑ ናብ ከምዚ ክንደይ ገለ እዚ ንስኻ እውን እንዳለበምካ ትኸይድ እንታይ እዩ ትፈልጥ ገለ እምበር ከምዚ ኣቦኻ ተሰዊኡ ወይ ኣቦኻ ገለ ክብሉኻ ከለዉ ከምዚ ጅግና ኮይኑ ዝብሉኻ ደሎ እዩ ዝመስለካ መጀመርያ። ተሰዊኡ ኢሎምኻስ ኣይትበክን ኢኻ። ተረዲእካ? እቲ መስዋእትስ ከምዚ ሓደ ንሻን ወይ ሓደ ማዕርግ ገለ እዩ ዝመስለካ፣ ከምዚ ገለ ገለ ክብርስ ረኺቡ ኣሎ ኢኻ ትስእሎ ኣብ ርእስኻ። ኣቦይ እኮ ስውኡ ገለ ኢልካ ኢኻ ትሕጎስ መጀመርያ። እቲ መስዋእቲ ሕጂ ከምዚ ማዕርግ ገለ እዩ ዝመስለና ነይሩ መጀመርያ። ደሓር እዩ ከምዚ መስዋእቲ ሞት ምዃኑ ከም ዘይምለስ ገለ እንዳተፈለጥካዮ ወይ እናተረዳእካ ገለ መለ ዝኸይድ ገለ እምበር ሕጂ እቲ ሕጂ ኣነ ናይዚ ዝነግረኪ ዘለኹ ናይዚ ኣብቲ መጀመርያ ብፍላይ ስጋዕ ኣብቲ ሳልሳይ ክፍሊ ራብዓይ ክፍሊ ዝነበርናሉ ገለ እዩ። ሕጂ ካብኡ እንዳዓበኻ እንዳዓበኻ ትከይድ ከለኻ ግን እንዳተረዳእካ እዩ። ከመይ ከ ነይሩ እቲ ናይ ብሓባር ምንባር ምስቶም ቆልዑት ኣብ ፅሬትኩም ኣብ ምድቃስኩም ገለገለ ዝነበረ? ሕጂ ኣብ ምድቃስ እንታይ ኣሎ ሕጂ እታ ኣብቲ መጀመርያ ሓትክን ዝነበርኪ ምሻን ኣሎ። ሕጂ እቲ ሸይን ሕጂ እንዳ ሸየንቲ እቶም ድሸኑ ድሸኑ ይፍለዩ እዮም። ምክንያቱ ኩሉ እቲ ኮቦርታ ኩሉ እቲ መክደን ሽንቲ ሽንቲ ክጨኑ ኣይኮነን። ሕጂ እቶም ከምኡ እቶም ደይት ሸይን ብሓንሳብ ትድቅስ ትድበዝሐ ካብ ሓሙሽተ ሽዱሽተ ይሓልፉን እዮም እኮ እቶም ዝሸኑ። ሕጂ ኣብቲ መጀመርያ ዳርጋ ኩሉ ሰብ ብኣደ ይሓልፍ የለን። ምስታ ናፍቆት ምስታ ገለ ኩላ ሰብ ትሸይነ። ድሓር ግን እቲ ፍቅሪ ናይቶም ተምሃሮ ሕዘካ ናይቶም ኣብኡ ሓንጎልካ እውን ኣብኡ ክሳይ ስለ ዝኸውን ክስታይ ሪላክስ ኢኻ ትኸውን ትገድፎ ኢኻ። ሕጂ ገለ ግን ኣሎ እቲ ደይገድፎ ከም ባህርያዊ ነገር። እሶም ሕጂ ይፍለዮም በይኖም ከምዚ እናሸየንቲ። ሕጂ ኣብታ እናሸየንቲ ክኣቱ ዝደሊ የለን። ኣብኣ ክኣቱ ዝደሊ የለን። ተሓብኣ ኢኻ። ኩላ ዋላ ሸይንካ ከም ገለ ተመሊቑካ ገለ መለ ዋላ ተሲእካ ተኾበርታ ጌርካ ገለ ክተመሳስሎ ትፍትን ነቲ ጠልቂ ክሳ ከይገብሩኻ። ምክንያቱ ሓንቲ መዓልቲ ተመሊቓትካ ብዝኾነ ኣጋጣሚ ማይ ዲኻ ኣብዚሕካ ወይ ሓሊምካ ዲኻ ወይ ገለ ወይ ብገለ ገለ ተመሊቓትካ በታ ሓንቲ መዓልቲ ንመልቆትካ ዋላ ኣብኣ ኢኻ ትኣቱ። ሕጂ ነታ ክስታይ ገለ ክትገብር ኣለካ ናብኣ ንኸይትኣቱ። ሕጂ ከምዚ ሕጂ ካብ ክቱር ምጽላእ ከምኡ ሕጂ ሓደ እንታይ ገይሩ ንመሸኒቱ ኣሲርዋ ተክሊ ገይሩ ከይሸይን ከይሸይን ኣሲርዋ። ደቂሱ ሓዲሩ። ሕጂ ማይ ከዓ ሰትዩ ኣሎ። ኣብታ ከባቢ ኣጋጣሚ ንግሆ ምስ ተላዕለ እቲ ኮቦርታ ኣብታ ከባቢ ዝሶም ዝነበሮ ካልእ ሰብ ሸይኑ ሽንቲ ኣብቲ መሬት ጠልቅያ ፀኒሓ። ሕጂ ኩሉ ግዜ ኣብቲ መሬት ምስ ተላዕለ እቲ ኮቦርታ እዩ መን ነይሩ እዚ ከባቢ ተባሂሉ ነቲ ኣብታ ከባቢ ዝነበረ ትፍተሽ ኢኻ። ሽዑ ተፈቲሽካ ኩላትካ ኣብዚ ይሕዙኻ፣ ኣብዚ ስሬኻ ጠልቅየ ተፀኒሑ ኦ ክስታይ ሸይኑ ተባሂልካ እናሸይንት ኢኻ። ሕጂ ትሕፀብ ኢኻ። እታ ምሕፃብ ዋላ ኢኻ ትፈርሓ። ቁሪ እዩ ንግሆ። ሸንካ ስለ ፀናሕካ ክትሕፀብ ኢኻ፣ ብዙሕ ማይ ኢኻ ክትሕፀብ። እንደገና እናሸይንት ኢኻ ክትኣቱ። ሕጂ እዘን ኩለን እየን ስቃይ። ካብዚአን ኢኻ ሕጂ ትከላኸል። ሕጂ እሱ እምበር ኣባላት ዘብሉኻ ገለ ፈራርሑኻ ገለስ ከማን ኣይኮነን፣ ባዕልኻ ኢኻ። ሸንካ ኢሎም። እሶም ኣፈራርሑኻን እዮም፣ ምክንያቱ ስለምንታይ ትሸይን ኣለኻ እንተኾንካ ይርድኦም እዩ። እሶም ብዝተኻእሎ መጠን ንዓኻ እቲ ደሽነካ ዘሎ ናፍቆት ተኮይኑ ከም ዘይትናፍቕ ክገብሩኻ እዮም ዝፅዕሩ። ይሓቕፉኻ። ዋላ ካብ ኩላትካ ሕጂ ሓደ ሱቕ ዝብል ወይ ሱቕ ኢሉ ዝበኪ ወይ ገለ እንድሕር ኣሎ ኮይኑ ምሻሉ ደንጉዩ ክሳይ ድኸውን ገለ ፍሉይ ክንክን እዮም ዝገብሩሉ እቶም ኣባላት። ይፅውዕዎ ንዓ ኢሎም ንበይኖም ምስኡ ወስዱ፣ ምስኦም ወስድዎ። እንታይ ኮንካ ከምዚ ምሻሎ ኣሎ እቲ ኬር ይገብርሉ ንዕኡ ስጋብ ክስታይ ድኸውን። ፍሉይ ክንክን። በቃ ሕጂ ከምኡ እዩ ከማን እምበር ሸንካ ገለ ኢሉ ብዙሕ ክስታይ ድገብረካ የለን። እቲ ክስታይ ሕጂ ናይ እዚ ዝብለክ ዘለኹ ከም ኣሲርዋ ሓዲሩ ንግሆ ኣብዚ ከባቢ ነበርኩም ንዑ ገለ ምስ ተባህሉ ንሱ ምሶም ክፍተሽ መፅዩ። ሕጂ ኣብዚ ክትንክፎ ግደፍ ገለ ኢሉ ምትንካፍ ከሊእዎ። ዋ እስከ ንዓ እንታይ ኮንካ ገለ መሊሱ ግደፍ የሕመኒ ኣሎ። እንታይ ኮይኑ ቁስሊ ኣለኒ። ዋ እስከ ንዓ ርእየኒ። ሕጂ ዋላ ቁስሊ ኣለኒ ኢልካዮ እውን ክሪኦ ኣለዎ እቲ ቁስሊ ቁስልኻ። ምክንያቱ እሱ እዩ ኣቦኻ። ክትሕከም ተኾንካ ክትሕከም ኣለካ፣ ሕክምና ክትከይድ። ንዓ ገለ ኢሉ እስከ ገለ ኢሉ ብሓይሊ ክፍታ ኢሉ ተራእዮ ትብትብ ኢሉ ሓቢጡ። ሓቢጡ ዋላ ነታ ፈትሊ ከማን ክበትክዋ ኣይከኣሉን ኣብኡ። ሕክምና ከይዱ ማእከላይ ሕክምና መጥባሕቲ ገይሮም ገለ መለ እዮም ኣልዮምሉ እታ ፈትሊ። እዚ ስለምንታይ ከምዚ ገለ በቃ ከይሸይን ናብታ እንዳ ሸይንቲ ከይከይድ። በቃ ሕጂ እሳ እታ ክስታይ ሕጂ ዝኾነ ነገር ከምዚ ደድሕሬኻ ገለ ኣሎ ምሽ ዝኾነ ነገርካ ከምኡ ኢና። ዋላ ማስቲካ ትሕኽያ ደድሕሬኺ ኣለዎ ምስ ሕየኽክያ። ደድሕሬታ ማስቲካ ትበል። በቃ ደድሕሬኺ ክሕይኻ ኣነ ድሕሬኻ ከምዚ ደድሕሬኻ ገለ ኢኻ ትብል ኣብ ዝኾነ እቲ ክስታይካሲ። ሕጂ that's why እኮ ሕጂ ዋላ ሕጂ እውን ስጋብ ሕጂ ኣነ ካብ ኣሕዋት ንላዕሊ ኢኻ ትፋቕር። ካብ ኣሕዋት ንላዕሊ። ሕጂ ክትሕፀብ ነብስኻ ክትከይድ ከለኻ ኩላትካ ክዳንካ ኣውፂእካዮ ገለ መለ ጓልካ ወድኻ ገለ መለ ተመራሪሕካ ተሰሪዕካ ክትከይድ ጥራሕካ ከይድካ ትሕፀብ ተሓፂብካ ብጣዕሚ እየን እተን ኣለይቲ ኣፅርየን ዝሓፅባን ብጣዕሚ እየን ዝፍሕፍሓኻ። ካብ ማራ ምፍሕፋሕሲ ኣብ ክስቶ ኣይሕፀብኒ ፅቡቅ ጌራ ትፍሕካ ኣላ ምሽ ይሕመካ እዩ። ሕጂ ክስቶ ትሕመኒ ኣና ክስቶ ይሕሸኒ ገለ ትብል ካብአን ናበንሲ ካብተን ኣለይቲ ከማን ተፍኹሳ ክስቶ ትሕሸኒ ክትሓፅበኒ። ሕጂ ሰንካ ጥራሕካ እንድሕር ክስታይ ዝገብራኻ ግን ንስኻ ኣጠልቅያ ኣጠልቅያ ኣቢላ ዋላ ተውፅያትካ ኣይትፀልእን ኢኻ። ቆልዓ ስለ ዝኾንካ ቀልጢፍካ ክትከይድ ኢኻ ትደሊ። እቲ ምፅራይ ገለ ኣብ ክስታይ ኣይትሓስቦን ኢኻ። እሰን ግን ፅቡቅ ገይረን እየን። ዋላ እዚ ቁማል ከይህልወካ ከም ስርዓት ከምዚ ክዳን ዝቀዱ ኣለዉ። ሕጂ ምስ ቆልዓ ቀዳዳይ ክዳን ኣሎ ኣብ ማዕኩሩ ገለገለ ዝቀድድ። ሕጂ እቲ ክዳን ናይ ሓባር እዩ። እቲ ክዳንና ነናትካ ኣይኮነን። ከምዚ ዝኾነ ፀገም ግን ከምዚ ናይ ብዙሓት እንዳተኸደንካ ቁርብ ኣሎ የጋጥም እዩ። ሓደ ግዜ የጋጢሙ ነይሩ ዓበቕ። ዓበቕ ኣትዩ ኣብ ሕጂ ስቲል ዋላ ስጋብ ሕጂ ዘሎ እንድሕር ሪኢኽዮ እዚ መንግስቲ ዘሎ እዚ ህዝባዊ ግንባር ሕጂ እዚ መንግስቲ ዘሎ ድሕሪ ገለ ሕማም መፂኡ ቅልጡፍ ኣክሽን እዩ ዝወስድ ሓቀይ። The same ካብ ሳሕል ሒዝዎ ዋላ ኣብ ሳሕል ከምኡ እዩ ነይሩ። ኣብ ውሱናት እንድሕር ደኣ እቲ ዓበቕ ክረአ ጀሚሩ ብሙሉእኻ ብሙሉእ እዩ ፈውሲ ዓበቕ ድልከ ድሓመመን ደይሓመመን ተለኺኻ ኣብታ ጎቦ ተሰሊምካ ትውዕል። ከምኡ ነይሩ። ሕጂ ዓበቕ እንድሕር ተራእዩ ተባሂሉ ኣውቶማቲካሊ እዩ ኣክሽን ዝወስድ እቲ ውድብ። ፈውሲ ዓበቕ መፅእ ብሙሉእኻ ትልከ ኩሉ ክስታይካ ኣብታ ጎቦ ተሰጢሕካ ትውዕል ከድካ ሽዑ ነብስኻ ትሕፀብ። ሕጂ ዋላ ኣንቅፂ ሓደ ግዜ ኣትዩ ነይሩ ሕማም ኣንቅፂ ገለ ብኸምኡ ድሞቱ ነይሮም ሓደ 10 ገለ ዝኾኑ። ሽዑ ብቕልጡፍ ብሙሉኡ ተምሃራይ መድሃኒት ክወስድ ጀሚሩ ከም ክታበት ዓይነት ማለት እዩ። ከምኡ ሕጂ ቅልጡፍ ክስታይ ድወስድ መብዛሕትኡ ግዜ ግን ኣየጋጥምን እዩ ከምዚ ሕማም። ከምዚ ዝብለኪ ፀጉርና ደፅርያና ዋላ ክዳን ዝቀዱ ከማን ብፍሉይ ክዳን ዝቀዱ ኣብዝን ኣብዝን ዝቀድድ ኣሎ ምሽ ሕጂ። ከምኡ እንተኮይኖም ዋላ ወዳት ተኾኑ ከምዚ ጀለብያ ዝኸድኖም ነይረን። ጀለብያ ክደኑ ነይሮም። ኣብቲ መጀመርያ ከምኡ ከድኖም። ምክንያቱ ንስኻ ሕጂ ንዓ ንኸይትኽደን፣ ምክንያቱ ጓልጓሎ ኢኻ ትበሃል። ከምኣ ንኸይትኽደን እታ ክዳን ምቕዳድ ክትገድፋ ኣለካ። ከምቶም ካልኦት ክትመስል ኣለካ። ሕጂ እቲ ክዳን ናይ ሓባር እዩ። ሕጂ ብኸመይ ብሓንሳእ እዩ ዝሕጸብ፣ ብሓንሳእ ተሓጺቡ ከምዚ ኣእካሎ ዝበሃሉ ኣለዉ። ኣእካሎ ተባሂሎም ሓሙሽተ ሽዱሽተ ሰብ ይኸዱ። ኣብ ኮቦርታ ከምዚ ተዘርጊሑ እቲ ክዳን ኣብኡ ፋሕ ይብል። ሓንቲ ማልያ፣ ሓንቲ ስረ፣ ሓንቲ ቱታ። ቱታ ገለ እዩ ሽዑ፣ ስረ ገለ ከምዚ ጅንስ ገለ ኣይኮነን። ቱታ፣ ሓጺር ስረ ገለ ገለ ኣሎ ገሊኡ። ሓንቲ ከምኣ ሓንቲ ማልያ ገይሮም ብሓንሳብ ይቆጺሮም ኣብ መሸማዕ። ሓንቲ ማልያ ሓንቲ ስረ ቆጺሮም ኣብ መሸማዕ። ሕጂ ከምኣ መሸማዕ ይመልእዋ። ሽዑ ነብስኻ ምስ ተሓጸብካ ኣብቲ ሕጽቦ ምስ ከድካ ሩባ ኢኻ ትኸይድ፣ ኒዮ ኢኻ ትኸይድ። ተሓጺብካ ኣብ ኮቦርታ ዓብዪ ኣንጺፈን ኣብኡ እየን ዝዝርግሕኦ ነቲ ቁጻር። ሽዑ ምስ መጻኻ ሓንቲ ቁጻር ኣልዒልካ ኢኻ ትኸይድ። ዝኾነ ትኹን ኣብኣ ማልያን ስረን ኣላታ ኣብታ ቁጻር። ኣበይካ ተነኣስካ ግን እቲ ዕድመ ግን ዕድመ ሓደ እዩ፣ ተመሳሳሊ እዩ። እወ፣ ካብ 7 ስጋብ 10 ዓመት ስለ ዝኾንካ ቁመትካ ሓደ እዩ። ግን ዋላ ሕጽር ተበለካ ቁሩብ ኣብዚታትካ ገለ ዋላ ሓንቲ ኣይኮነን። ናብኡ ቆልዓ ኢኻ ዋላ ሓንቲ ክሳይ ኣይ ሓጺርኒ ከምዚ ኮይነ ገፊሕኒ ትበሃል የለን። ገፊሕካ ከምዚ ጌርካ ትኣስራ። ገመድ ጌርካ ከምዚ ጌርካ እስር ተብላ። ከምዚ ኮይነ ገለ ሕጂ እሱታት ክባድ የለን። ክስታይ ኣይነበረን። ከምዚ እሱ ይኮነን። ከምዚ ኮይንኒ፣ ከምዚ ኮይናትኒ ገለ ብዛዕባ ክዳን፣ ብዛዕባ ምግቢ፣ ብዛዕባ ገለ ብዙሕ ከምዚ ደይበላዕና ገለ ኣይነበረን። ዋላ ንኸይንፍሕሹ እንታይ ገብራልና ነይረን? ሕጂ ኣና ናባ ክመጽእ ሓሲቦም ኣብ ሩባ ኢኹም ትሕጸቡ ዘለኹም። ሓፈሻዊ ጨዋሚት ማይ ገለ። ሳምና ከማን ኣነ ሕጂ ተደይተጋግየ ኣጃክስ ኮይኑ እዩ ዝስምዓኒ። ምክንያቱ ሰማያዊ እዩ። ካልእ ሰማያዊ ዓይነት ተነይሩ እንድዒ። ምክንያቱ ዋላ እዚ ሕጂ ምስ መጻኹ ዝረኣኹዎ ሰማያዊ ኣጃክስ ካልእ ሰማያዊ ሳሙና ኣይረኣኹን። ሕጂ ብሰማያዊ ሳሙና ኢና ንሕጸብ ነርና። ከምዚ ኣጃክስ ኮይኑ እዩ ዝስምዓና ኣነ። ሕጂ ክትፍሕሹ ከይንፍሕሹ እንታይ ገብራ? ኣብ ማይ ኣፍሊሐን ዘይቲ የንጥባላ፣ ቁሩብ ዘይቲ። ሽዑ ምስ ዝሓለ ከምዛ ገይረን በቃ እዛ ሎሽን ገለ ገጽካን ገለ መለ ገለ ብርቕሪቕ ኢኻ ትብል። ሕጂ ምትጓር ኣሎ። ምክንያቱ ለይቲ ኢኻ ትሕጸብ። ንኑ ሰዓት 4 ማይ ሓንሳብ ሓንሳብሲ በረድ ኮይኑ ጸንሓን ነይሩ። በረድ ይኸውን ይረግእ እቲ ንሕጸበሉ። እቲ ሩባ፣ ሩባ እንዳ ዓማ ዝበሃል ነይሩ። ሩባ ዓማ ዝነበርዎ ቀደም ገለ እንድዩ። ሕጂ እንዳ ዓማ እዩ ዝጽዋዕ። ኣብኡ ከድካ ክትሕጸብ። ስለምንታይ ለይቲ ትኸይድ? ነፋሪት። ነፋሪት ትመጽእ እያ። እንድሕር ቀቲሩ ኣብ ነፋሪት ኣብኡ ክትሕጸብ ከለኻ ክትመጽእ ክትርእየካ እያ። ስለዚ ብለይቲ ከድካ ሰዓት 3 ገለ ተሲእኻ ናብቲ ሩባ ከድካ ሰዓት 4 ገለ ኢኻ ትሕጸብ። ሕጂ ኣብቲ ወጋሕታ እቲ ማይ ኣብ ገሊኡ እዋን ኣብ ገሊኡ ወቕቲ በረድ ኮይኑ ዝጸንሕ ነይሩ። በረድ ማራ ኢኻ ትኽርድድ። ሽዑ ጸሓይ ኣብቲ ጫፍ ጎቦ ተወጽያ ኣብኡ ከድካ ኣብታ ጎቦ ደድሕሪ እታ ጸሓይ ኢኻ ትኸይድ ስጋዕ ትማቑ። ሕጂ እዚ ኩሉ ፍሉይ ፍቕሪ፣ ፍቕሪ ምትሕግጋዝ ኣብ ነፍሲ ወከፍኩም ሲ ከም ኣሕዋት ብሓደ ኢኹም ዓቢኹም። እሞ ኸዓ ልዕሊ ኣሕዋትካ ከማን፣ ምኽንያቱ ሲ ዝነውሐ ናይ ዕድመ ግዜኹም ብሓደ ስለ ዝገበሩ። ድሕሪ ናጽነት ከመይ ቀጺሉ ጉዕዞ? እንታይ ዓይነት ጽልዋ ነይርዎ? ናብቲ ዓንተወይ እውን ኣልዒልካለይ ነይርካ እሞ ሓፈሻዊ ድሕሪ ናጽነት ዝነበረ። እዋ ኣለዎ። ኣብዚ ምስ ስድራኻ ኣነ በዚ ወዲ ሓወቦኻ በዚ ወዲ እሞኻ ወዲ ሓትናኻ እንታይ እዩ ወዲ ሓትናኻ ኢኻ ትብል ማለት ኣነ ሕጂ ካብ ወዲ እሞይ ዘለዎ ወይ ወዲ ሓትነይ ዘለዎ ክኸይድ ቤት ትምህርቲ ሰውራ በዚ ኣለዎ ተኢሎምኒ ናብኡ እየ ዝሰልፍ፣ ናብኦም እየ ዝኸይድ። ናጽነት ኣብ ከመይ ኩነታት ከለኹም ሰሚዕኩም? ትምህርቲ እዋን ዶ ነይርኩም ወላስ እቲ ስሩዕ ትምህርቲ ነይሩ ግን ኣብ ናይ ክላስ እዋን ድዩ ነይሩ ኣብ ናይ ዕረፍቲ ገለ? ሕጂ ናጽነት ክኸውን ከሎ ንሕና 13 14 ኢና ዘለና ዕድመ። ጎቢዝና ኢና። እንደገና ብክስታይ ከዓኒ ኣብ ናቕፋ ኢና ነርና። ባጽዕ ተታሒዙ ገለ እቲ ተስፋታት ኣሎ። ድምፂ ሓፋሽ ትሰሚዕ ኢኻ ገለ ምሻሉ። ሕጂ ጉንበት ነይሩ ናጽነት ኮይኑ ትምህርቲ ወዲና ኢና። ናጽነት ኮይኑ ከሎ ስጋዕ ንውድእ ጸኒሕና ኢና። እወ እወ። ናጽነት ኮይኑ ተሰሓሒበልናን ተወዲኡ ኣቲና ከማን እንደገና ክጅመር ከሎ ከዓ ተመሊስና ኢና። ከመይ ምስ ኣተኹም ነናብ ሕጂ ምስ መጻኻ ኣብዚ ከምዚ ብዙሕ ነገር እዩ ደጋጥም ማለት ሲ ብፍላይ ኣብዚ ሕጂ ሓደ እንታይ ኢና ንፈልጥ ንሕና ሰልዲ ንፈልጥ ኢና። ክቢ ሰልዲ ከም ትግዛእ ገለ ትፈልጥ ኢኻ ዝኾነ ነገር። ሕጂ ንዓይ ደጋጠመኒ ከምዚ ቆልዓ መጺኡ ማስቲካ ማስቲካ እንዳበለ ዝዘውር ቆልዓ ምሻሎ ከምዚ ማስቲካ ማስቲካ ኢሉኒ ተቐቢለዮ ተቐቢለዮ ቀሊጠ ቀሊጠ ሓየኸያ። ሕጂ ሰልዲ ኢሉኒ። ዋ እንታይ ሰልዲ ባዕልኻ እንዲኻ ሂብካኒ ኢሉ። ዋ እሞ ኣነ ማስቲካ ከምዚ ዋ ማስቲካ ኢልካኒ ሕራይ ኢለ ተቐቢለካ ሓየኸያ። ሰልዲ ብሰልዲ ዶ ኢልካኒ ኢኻ ገለ። ሽዑ እዛ ምሳይ ዝነበረት ኣታ ንዓ እሞ ገለ መለ ኢላ ሂባቶ ሰልዲ። ከምኡ ይኮነን፣ ከምዚ ከምዚ እዩ ገለ። ዋ፣ እሞ ሕራይ ገለ። ሕጂ ምሻሎ እቲ ክስታይሲ ንኽትሰጥሞ ብዙሕ ክስታይ ኣሎ። ዋላ ኣብ እምነት መጺኻ፣ ዓቢ መጺኡ ተሲእካ ገለ ኮፍ ከተብሎ፣ ምሻሎ ኣቱም ክትብል። ዋላ ኣብዚ ሕጂ ከምኡ ኢለኪ ነይረ ዓንቶይ ኣብ ቤት ትምህርቲ ደንደን ኣብዚ ተማሂራ ን2 ዓመት። እቲ መምህርሲ እንታይ ኢሉኒ? ኣብ መጀመርያ ምስ መጻኹ፣ ሕጂ እታ ሓንቲ 2 ዓመት እየ ክመሃር መጺአ። ካብ ናቕፋ እየ መጺአ። ፎርኖ ተባላሽያስ፣ ሕጂ ነቶም ንኣሽቱ ገዛኹም ኪዱ ኢሎምና። እቶም ዕብይ ዕብይ ዝበሉ ዓበይቲ ኸኣ ሰርቪስ ከይዶም ክምህሩ ንተጋደልቲ ገለ። ሕጂ ኣነ ኣብዚ መጺና እንታይ ኢሉኒ፣ ኣብ ዕረፍቲሲ ኣብቲ ስታፍ ምጻእ እሞ ክምዝግበካ ኢሉኒ። ክላስ ቲቸር እዩ። ሕራይ ኢለዮ። ናቱ ፔሪየድ ከኣኒ ናይ ጂኦግራፍ መምህርና እዩ ነይሩ ስዑ። ናቱ ፔሪየድ ራብዓይቲ ፔሪየድ እያ ነይራቶ። ኣብ ዕረፍቲ ሕጂ ከይደ ስኢነዮ። ኣበይ እቲ ኦፊሱ ወይ ገለ ኣይረኸብኮን፣ መጽየ ኣብ ክላስ። ራብዓይቲ እትው ኢሉ ሕጂ እቲ መምህር፣ ዋ፣ ኣበይ ኣሎ እቲ ሓድሽ ገለ ኢሉ ጠሚቱ። ስምዓኒ፣ ምሽ ምጻእ ኢለካ ኣብቲ እንተኾንካ ደይመጻኻ። ዋ፣ መጽየ እንደ ስኢነካ ገለ ኢለስ። ስዲ፣ ሕጂ ኣቱም ደይበልኮ እዩ እሱ። ኣነ ይርድኣንን እዩ ዘሎ። ኣነ መጽየ ስኢነካ፣ መጽየ ስኢነኩም ክብሎ ነይርኒ። ድሕሪ ቆደሎ። ሕጂ ከምኡ እሶም ከምኡ እዮም ለሚዶም። ኣነ ግን፣ ዋ፣ መጽየ ስኢነካ ኢለዮ። ዋ፣ ኣበይ ኢኻ ትስእነኒ? ስዲ፣ ገለ መለ ብለኒ። እንታይ ኮይኑ ይሕርቕ ኣሎ? ናይ ብሓቂ ኣነ ሕጂ ኣይመጻኻን ሓሲኻ ኢኻ ከምኡ ትብለኒ ዘለኻ እዩ ዝመስለኒ ድብል ዘሎ። መጽየ እምበር ስኢነካ ኣይነበርካን ንባዕልኻ ገለ መመሊሰ ይውስኾ። መመሊሱ ሓርቕ እሱ። ውጻእ ኢሉ ሰጎኒ። ሕጂ ወረደ እዩ ነይሩ ዳይሬክተር ሽዑ፣ ተጋዳላይ እዩ። ክንመጽእ ከለና እውን ንእሽተይ ወረቐት ጻዕዳ እዮም ሂቦምና ኣብ ከረን። ከምዚ ትራንስክሪፕት ገለ ኣይሃቡናን። ከምዚ ተምሃሮ ቤት ምሰራ ምዃንና፣ ክተሓባበሩና ከም ዘለዎም ገለ ትገልጽ እምበር ክንምለስ ስለ ዝኾንና ናብኡ። ሕጂ ብኣ ኢና ኣቲና። ሕጂ ንወረደ ኸኣ ምስ ነገርናዮ ኸኣ፣ እሱ ኸኣ እናተሓጎሰ እዩ ተቐቢልና። ዋ፣ ንስኹም ደኣ ንፉዓት። ደንደን ከኣ ሽዑ፣ ቤት ትምህርቲ ደንደን ካብ ኩለን ቤት ትምህርትታት ተዋጺኣ ሽዑ እያ ትምስረት ነይራ። ኩለን ቤት ትምህርትታት ደድሕጎልዎም፣ ደድሕጎልዎም ተምሃሮ እዮም ከም መጉሓፊ ቀይሮማ ከኣ እሱ ዓቕሉ ጸቢብዎ ነይሩ። ንስኹም ደኣ ጽቡቓት ካልኦት ከማን እንተለዉ ጸውዕ ገለ ኢሉኒ፣ መዓት እየ ጸዊዐ ሽዑ ኣምጺኤዮም ኣብኡ። መሊኡ፣ መሊኡ፣ መሊኡ ይብሉኻ እንድዮም። ንዑ ብዚ ኣለዎ ገለ እናበልኩ ኣምጺኤዮም። ሕጂ ኣብቲ ኮረድዮ ውጻእ ኢሉ ምስ ሰጎጎኒ ወጽየ፣ ዕረፍቲ ኮይኑ ኸኣ፣ እተው ይርብሹ ስለ ዝነበሩ፣ ወረደ ኸኣ ኣብኡ ኮይኑ፣ ስቕ በሉ ይብል ነይሩ ኣብቲ ኮረድዮ። ሽዑ ስማዕ ወረደ፣ እዚ ተማሃራይ እዚ ወለዱ ከየምጸ ኣየእትዎን እየ ገለ መለ ገለ ብሎ። ሕጂ ርእይ ኣቢልኒ። ዋ፣ ኢሉ፣ ከምኣ ኢሉ ኣትዩ እቲ መምህር ናብታ ክላስ። ዋ፣ ንዓ እስከ ኢሉኒ፣ እንታይ ኮይኑ? ዋ፣ እንድዒ? ዋላ ኣነ ኣይተረድኣኒ ኢሉዮ። ከምዚኣ ኢሉ ብዕረፍቲ ኣብ ምጻእ ክምዝግበካ ኢሉኒሲ፣ ኣነ ኸኣ መጽየ ስኢነካ ኢለዮ። እዚኣ ሓሪቑ ኣይመጻኻን ኢሉኒ። ዋ፣ በዚ ወለድኻ ዝብለካ ዘሎ? እወ። እሞ እስኪ ጽናሕ ገለ ኢሉ ጸዊዑ ይዘራረቦም ጀመረ። ከምዚ ከምዚ ገለ ገለ ብሎ። ሽዑ የረድኦ። እዚኦም ከምዚኦም ቤት ትምህርቲ ሰውራ እዮም። ኣይፈልጥዎን እዮም ኣቱም ገለ ገለ ንመምህር። ሕጂ ብኡ ተኾንካ ሓሪቕካ። ሕጂ ብኸም ስለ ዝዓበዩ ከምዚኦም። ሕጂ ንስኹም ክስታይ ግበርዎም ዶ ገለ መለ ገለ ኢሉ የረድኦ። ሽዑ ንዓይ ጸዊዑ፣ እንታይ መሕረቒኡ ተረዲእካ ዶ ኢሉኒ፣ ተረድኣኒ። ሕጂ ንመምህር ኣቱም እዩ ዝበሃል ኣብዚ። ቧእ፣ ኣነ እንድዒ እሞ ክብሎም ዘይክእል እየ፣ ሕጂ እውን ክመልቆኒ ይኽእል እዩ፣ እሱ ጥራይ ክጽመመኒ ዘለዎ ነዛ ዓመት ኢለዮ። ክኸይድ እየ፣ እዛ ዓመት ክጽመመኒ ተኾይኑ እምበር፣ ኣይ፣ ከይለምዳስ ተመሊቋትንስ ክፍትን እየ ኢለዮ። ተመሊቋትኒ ግን፣ ደሓን ገለ ክብል ኣለዎ ባዕሉ ኢለዮ። ደሓን፣ ደሓን ገለ ኢሉ ኣትየ። ብድሕሪኡ ግን ትምህርቲ ንፉዕ ስለ ዝነበርኩ፣ ፈቲኒ፣ ብጣዕሚ ፈቲኒ። ምሻሉ ኩሉ እቲ ናጻ ኮንካ ትዛረብ፣ ገለ ትብል፣ ገለ ትምህርቲ ኣብ ኩሉ ኣክቲቭ ገለ ኮንካ ምስ ረኣየካ ሽዑ፣ ዋላ ኣብ ሓፈሻዊ ፍልጠት ኣብ ገለ፣ ኣብ ገለ ወዳደር ነይረ ገለ ምስ ረኣየኒ፣ ፈቲኒ በቃ። ብድሕሪኡስ ክስታይ ኮይኑ፣ ሕጂ ከምዚ ዓይነት ኣሎ ዘጋጥመካ። ዋላ ኣቦይ ሒዝኒ እንዳኸደ ክገዝኣለይ ኢሉ ኣብቲ ከተማ፣ ክዳን ክገዝኣለይ ኢሉ ሒዝኒ እንዳኸደስ፣ ኣብቲ ከባቢ ኢምፔሮ ገለ እዩ ኮይኑ ዝስምዓኒ ሽዑ፣ እቲ መጀመርያ እዩ። ሒዝኒ እንዳኸደስ፣ በቲ ማርሻ ቤድስ፣ በቲ ስግርሲ መማህርተይ ርእየ፣ ቤት ትምህርቲ ሰውራ ድኸዱ። ኖ፣ ኖ፣ ደሓን ግደፎ፣ ክኸይድ እየ ምስኦም ኢለስ ገዲፈዮ ከይደ። ጉዳይካ ኣይኮነን ንዓኻ። እወ፣ ሕጂ እሶም ናብኦም ክኸይድ እየ ገለ ኢሉ። እሞ ኣብ ከምዚ ገለ መለ ኢሉኒ። ኖ፣ ኖ፣ ደሓን፣ ደሓር ገለ፣ ቧእ። ከምዚ እንዲ ሕጂ ዋላ ምስ ስድራኻ፣ ዋላ ገለ እውን ቁሩብ ሰሙን ተጌርካ ኮንፍሊክት ትፈጥር። ዘይምርድዳእ ገለ ምሻሉ ከምዚ እወ፣ እወ። ገለ ኣብኡ በቃ ከምዚ ናይ ሓባር ኣብቲ ደቅስ ገለ መጻካ ገለ። እዚ ሕጂ ቀስ እናበልና ኢና እንዳለመድናዮ ከድና። ብፍላይ ኣብቲ መጀመርያ ብዙሕ ከምዚ ዝበልኩኺ ዝስሕቀካ ሰብ ገለ ናይ መዲና ኣለም ስእሊ ትርኢ፣ ዋ፣ እዚ ኣብ ኩሉ ድዩ ገዝኡ ኣብ ዝኾነ ጸንሓካ እዚ ትብል፣ ኣንታ እዚ ኣምላኽ እዩ፣ ከምዚ ከምዚ እዩ፣ ከምዚ ጸሎት ገይራ። ሕጂ ኣነ እቲ ድገርመኒ ዋላ ኣደይ ጸሎት ገይራ ክትበልዕ ርእየ ኣይፈልጥን እየ ብሳሕል። ስጋዕ ክንምንታይ ቀይርዎም ነይሩ ንዖም ርእዮም ሕጂ፣ ዋላ ነቶም ዓበይቲ። ሕጂ ጸሎት ገይራ ክትበልዕ፣ በስመ ኣብ ኢላ ክትበልዕ ርእየ ኣይፈልጥን እየ። ሕጂ ካበይ እየ ከምፅኦ? እንድሕር ከምኡ እንታይ ክትብል ዘለኺ ክብላ እያ፣ እንድሕር ደኣ ጸሎት ገብር እያ፣ እንታይ ክትብል ዘለኺ፣ እንታይ ክብላ እያ? ሕጂ ንሳ ከዓ ከምኣ ተነጊራትና ኣብታ ቤት ትምህርቲ ከይዳ ኣነ ከምኣ ክብል እየ። ስለዚ ክጽይቃ እያ ንኹላ። ስለዚ ዋላ ንሰን ይንገረን እዩ ከምኡ ዓይነት ዝኾነ። ኣስላመይቲ ትኹን ክርስትያን ትኹን ገለ ትኹን ዝኾነ ብዛዕባ ሃይማኖት ኣይለዓልን። ንኣብነት ብሃይማኖት ምስልምና ድዩ ክርስትና ገለስ ብስም ትፈላለየ ኢኻ። ሃና እንተኾይኑ፣ ሓሊማ ዋላ ፋጥማ፣ ራሄል፣ ገለ ኢልካሲ ሄለን እቲ ስማት የብል እዩ። ሕጂ ከመይ፣ እንታይ ይመስለኩም ነይሩ እቲ ሽማት? ዋላ ሓንቲ ሽም ኣይንፈልጦን ኢና። ኣይንፈልጦን ኢና። እዚ ናይ ኣስላሚ ናይ ክርስትያን እዩ ኣይንብልን ኢና። ሽም ሽም እዩ፣ ከም መጸውዒ። ኣይትፈልጦን ኢኻ። እዚ ከም ስለ ዝኾነ እስላማይ እዚ ገለ ኣይትብል። ኣስላማይ ስለ ዝኾነ ከምዚ ሽሙ ገለ ኣይኮንካን ትብል። ሽሙ በቃ። ከም ሓደ እዚ ቢንያም ሽሙ ትብል፣ እዚኣ ፋጥማ ሽማ ተኾይና ሽሞም። ቢንያምን ፋጥማን ሽሞም ኢኻ ትብሎ እምበር፣ ከምዚ እዚ ኣስላማይ ስለ ዝኾነት እያ ከምዚ ገለ። ሕጂ ካልእ እንታይ ነይሩ ናትና? ንሰብ ብኣበሩ ክትጽውዖስ ድሕር ደይ ንብል። ምሻሎ ትስከፍ ኢኻ፣ ከምዚ ቸሪነ ተኾይኑስ፣ ሓብላል ተኾይኑ ናይ ብሓቂ ዓይኑስ፣ ዋእ፣ ኣታ ሓብላል ኣይትብሎን ኢኻ ሕጂ ምሽ? ሕጂ ቢንያም ተኾይኑ ሽሙሱ፣ ቢንያም ንሓብላል ኢልና ንጽውዖ። ሽሙ ትኸውን። ከምኡ። ሕጂ ሓዊ ዝነደደት ነይራ ሕጂ ሓንቲ ደሓን ሽማ፣ ክስቶ ሓዊ ንዳድ ኢልና ንጽውዓ። ናይ ብሓቂ ኣነ እዚ ድሓዊ ኣብዚ ናይ ሕርጊጎ ዝነበረ ናይ ቀደም ዝነበረ ህልቂት ብደርጊ ገለ እዮም ኣብኡ ስድራ ተቓጺሎም፣ እቲ ዓዲ ነዲዱ፣ ምሽ ደርጊ ቀቲልዎም ገለ ኣብኡ እያ ሕጂ። ኣብዚ ናይ መርሓባ ገለ ምጺዋ ነይሩ ከማን ኣስመሮም። ሕጂ ንዓ ከምኡ፣ ሕጂ ምሻሉ ደይትስከፍ በቲ ኣበሩ ክትጽውዖ ንሰብሲ፣ ከምዚ ፍራሕ ኣይትብልን፣ ከምዚ ኣበር ከለዎ ገለ ግትር ግትር ኢሉ ተኸይተሉስ ክስቶ ግትር ኢልካ ትጽውዖ። ዋላ ኣካይድኡ ከምኡ ተፈጢሩ ከሎ። ምሻሉ ከምዚ ገለ፣ ሕጂ ብኽፋእ ገለስ ኣይኮነን፣ በቃ እታ ዝረኣኹ ኣይኮነን፣ በቃ እታ ዝረኣኻያስ ከምኣ ትጽውዖ። ሕጂ ንምንታይ ከምዚ ኢሉኒ ገለ ገለ ከኣ ይብልኒ ንሱ። እቲ መጀመርያ ገለ ኣብ ገለ ሓርቕ ኣብ ገሊኦም ይቕበልዎ ገለ ኣሎ። ከምዚ ኣስማት ተውጽእ ባዕልኻ ንኣዕዋፍ ይኹን ንገለ ይኹን። ቤት ትምህርቲ ሰውራ ምዕባይካ ዕድለኛ እየ ክትብለኒ ጸኒሕካ ሄኖክ። ሓፈሻዊ፣ ነዚ ድሒሩ ዝመጸ ህይወትካ እንታይ ዓይነት ጽልዋ ነይርዎ ኣብ ቤት ትምህርቲ ሰውራ ምዕባይካ? ብጣዕሚ እምበር ንዓይ ጠቒሙኒ። ሓደ ከምቲ ኣብ ዝኾነ ነገር፣ ሕጂ ዝኾነ ሰብ ብሲምፕል ደየሸግሮ ነገር፣ ደየጸግሞ ነገር ክጽገም ከሎ ሰብ ክትሪኦ ከለኻ፣ ኣብ ክንድኡ ትግረም። ምሻሉ ሕጂ ዝኾነ ነገርሲ እንታይ ኮይኑ ቀሊል፣ ንሕናስ ብዓብዪ ክስታይ ኢና ሓሊፍና። ንኣብነት፣ ንሕና ኣነ ክመሃር ተኾይነ ወይ ከጽንዕ ተኾይነ ወይ ክነፍዕ እንድሕር ኮይነ፣ ኣረድኣኒ እናበልኩ እየ። ነቲ ልዕለይ ዘሎ ኣረድኣኒ ብሎ፣ ነቲ ሓደ ኣረድኣኒ ብሎ፣ ነቲ ሓደ ገለ እናበልካ ትኸይድ። ሎሚ ዋላ ከረድኣካ ኢልካዮ እዩ ደይመጽእ እቲ ሰብ። ንዓ ከረድኣካ ኢልካዮ ዋላ ብሓይሊ። ንዓናስ እንዳሃረሙና። እቲ ምዕባይካ ደሎ ወይ እቲ ልዕሌኻ ደሎ ግሬድ፣ ኪዳታ ሕጂ ኣይረድኣካን እየ ክድቅስ እየ ዋላ እናበለካ፣ ኣታ በጃኻ እዚኣ ጥራይ ሓንቲ። እዚኣ በቃ፣ እዚኣ ሓንቲ ጥራይ እዚኣ ኣርእየኒ ገለ ኢኻ ትብሎ፣ ኢልካ ኢኻ ትልምኖ። ሕጂ፣ that's why እቲ ንፉዕ እቲ ተማሃራይ ኣብ ዝኾነ ክስታይ እዩ። ሕጂ ሎሚ ኸኣ ኣብዚ ኸኣኒ ከምኡ ገርመኒ ሕጂ ኣነ። ማለትሲ ብዙሕ ኣክሰስ ረኺቡ፣ ብዙሕ ደረድኦ ሰብ ረኺቡ፣ ብዙሕ ናይ መጽሓፍ ረኺቡ፣ ብዙሕ ገለ ረኺቡ ሲ፣ እንታይ ኮይኑ ግዱስ ዘይከውን ሰብ ወይ እንታይ ኮይኑ ከምዚ ምሻሎ ክስታይ ክኸውን ዘይደሊ ትብል ወይ ከዓ ብዝኾነ ነገር ክሽገር ትርኢ፣ ክጭነቕ ትሪኦ ገለ። ሕጂ ኣብኡ ዋላ ሓንቲ ከምዚ ኣነ እንዴ ማለትሲ ናጻ ኮይንካ፣ ናጻ ኮይና ንዓቢ ከምዚ ሰልዲ ትፈልጥ ገለ ኩሉ ነገር ናይቲ ናይ ውድብ ገለ እዩ። ኣብ ዝኾነ ነገር ደሊኻ ኣይትስእንን ኢኻ። ዝደልዮ ነገር ካብ ብዙሕ የለን። ማለት እታ ክላስ እያ፣ ካብኣ መጺኻ እታ ምግብኻ እያ። ካልእ ዋላ ሓንቲ እታ ትገብራ ንጥፈታት ስፖርት እያ፣ ገለ። ሕጂ ኣብዚ ሕጂ፣ ነቲ ሰብ እንታይ ኢኻ ሕጂ፣ ዋላ ኣነ ሕጂ ወደይ፣ እቲ በኹሪ ወደይ 36 ዙር ይኸይድ ነይሩ። ሕጂ ንዑ ኣነ ሕጂ ካብዚ ክኸይድ ከሎ እንታይ ነይሩ ሽዑ እንተልክና ኣብዚ ሕጂ ሰብ መዓት ስንቂ ደይተኣደነ ስንቂ ሂቦም እዮም ዝሰድዎም። ምሽ? ገለ ዶ ዝብላዕ ዶ ከምዚ ዶ ገለ ገለ። ንምንታይ? ሕጂ ኣነ ንምንታይ የእሚነዮ ንዕኡ? ሰብኣይ ምዃንካ ትረጋግጸሉ ሓደ ስተጅ እዩ። ከም ሓደ ስተጅ ውሰዶ። እቲ ሳዋስ ከም ሓደ ስተጅ። ንስኻ ካብ ኣብ ትሕቲ ወለድኻሲ ኣነ ሰብኣይ ኮይነ፣ ሕጂ ካብ ቆልዓስ ናብ ሰብኣይ ሰጊረ ክትብል እንድሕር ኮንካ፣ ንሕና ከምኡ ኢና። ኣነ ኣብ ክስታይ ክንከድ ከለናስ ኣብታ ቦርሳናስ እንታይ ንሕዝ ነርና? ክልተ ቅያር ክዳን፣ ክልተ ኣንሶላ፣ እዚ ክስትሞ ገለ ሒዝካ ወዲእካ፣ ኪንኡ ትሕዞ የለን። ሕጂ ጎፍ ድበለካ እንዳበላዕካ ትኸይድ። ከይድካ እኮ ኣብ በረኻ ኣይኮንካን ክትድርበ። ሕጂ እሞ ኸኣ ሳዋ መደቀሲኻን ገለ መሌኻን ወላ ሓንቲ ሕጂ መዛወሪ እዩ ኮይኑ። ሕጂ ኣነ ሳልሳይ ዙርያ ተዓሊመ። ሳዋ ኢና ከድና ካብ 95 ሳልሳይ ዙርያ ከይደን ሳዋ። ሳልሳይ ዙር ክንከይድ ከለና ኩሉ ዓጌፋ እዩ ነይሩ። ኩሉ ግንድዐ ማይ ወቕዓካ፣ ማይ ትጥልቂ፣ ኣቑሑትካ ጥልቂ፣ ገለ መለ። ቀዳም ሰንበት እዩ ድሃርም ከኣ እንድዒ፣ ኣይ ሽዑ ኣላፍቲ ዓብትኻ እዩ ድወቅዕ ነይሩ ሽዑ። ሕጂ ማይሲ ካብታ ዓጌፋ ረሳሓት ከይነጥበካ ኣብ ደገ ይሕሸካ፣ ጽሩይ ይወቕዓካ። ኣብ ደገ ኢና ንድቅስ ነርና። እንታይ ንገብራ ነርና? እታ መሸማዕ ክዳውንትና ኣጸቢቕና ንኣስራ ማይ ከይትጥልቂ። ሽዑ ንጥልቂ ንሕና። ምስ ገደፎ፣ እታ ጎማ ፈቲሕካ፣ ነቲአን ኣውጺኻ ትሰጥሐን ካልእ። ክትድቅስ ከለኻ ምሸት ትድቅስ። ኣብ ተሽክል በቃ ማይ ወቕዓካ ስው ኢሉ በዚ ነብስኻ ገይሩ ኸይድ። ሕጂ ጎፍ ድበለካ ትበልዕ፣ ገለ ሕጂ ዋላ ነዚ ወዲኣ ንኸማ እያ። ከምኡ። ሕጂ፣ መጀመርያ ርእስኻ ከምኡ እምኖ። ኣነ ሓደ ክስታይ ኮይነ፣ ምኽንያቱ ዋላ እቲ ቤት መሰወራ ዝነበርናዮስ ከምኡ እዩ። ሎሚ ብዝለኻ ናብቲ ትኸይድ፣ ናብቲ ትግዕዝ፣ በረኻ ትወፍር ከም ዝልበልኩ፣ ኣብ በረኻ ከይድካ ኣብኡ ኢኻ ትድቅስ፣ ዝኾነ ጌርካ ትኸይድ። ሲምፕል እዩ እቲ ህይወት፣ ሓቀይ? እታ ህይወት ሲ ሲምፕል እዩ፣ ኣይተካብዳ። እዚኣ እያ ሕጂ ኣነ ዝብሎ፣ ዋላ ኣነ ሕጂ ከምኡ ክጥምቶ ይሕግዘኒ ንዓይ እሱ። ጎፍ ድበለካ ከይድካ እኮ ሳዋ ብደይ ምግቢ እኮ ኣይውዕለካ፣ ኣይሕድረካ መንግስቲ። ቁርሲ፣ ምሳሕ፣ ድራር ተን ስኬጁል እኮ ኣለዋ እኮ። ነዚአን ኢኻ እኮ ተማርጽ ዘለኻ። እታ ምሳሕ ዓደስ ዝህበካ ኸውን፣ ዓደስ ኣይደልን እየ ኣነ፣ ለኽየ ክበልዕ እየ ገለ፣ እዚ ኢኻ ተማርጽ ዘለኻ እኮ እምበር፣ ደይ ምግቢ እኮ ኣይገድፈካን እዩ። ምግቢ የለን፣ ኣይትበልዕን ኢኻ ተትኸውን፣ ሕራይ መሸማዕ ሙሉእ ኣስኒቕካ ክትሰዶ ኢኻ ናይ ዓመት ሙሉእ ድበልዖ። እዚ ግን ከምኡ ኣይኮነን፣ ምግቢ ኣሎ፣ በብቕያሩ ምግቢ ኣሎ። ሕጂ እስኻ ከም ሰብኣይሲ ጎፍ ድበለ ንቑጽ ባኒ፣ ዋላ ሎማዓንቲ ፎርኖ ተባላሻ እሞ ምሳሕ የለን ወይ ምግቢ የለን ዋላ ኢሎምኻ፣ ከም ሰብኣይ ትሓልፋ። ምሻሉ ሕጂ ዋላ እሱ ካልኣይ ኣነ ከምዚ ድጽይቐለይ ምግቢ ከኣ ኣነ ኣይፈቱን እየ። እዚ ከኣ ንዓይ ሓደ ጠቒሙኒ ይብል። ከምዚ ዘይለምዶ። ሕጂ ዋላ ኣብ ሳዋ ሕጂ ፎርቶ ሳዋ ገለ ክንከይድ ከለና ብማእቶት ጌርካ ፎርቶ ሳዋ ዝበሃል ኣሎ፣ ኣብኡ እወ፣ እወ፣ ፎርቶ ሳዋ። ሰልዲ ዘለዎ ሕጂ ብግንድዒ ክትወፍር ዲኻ ገለ ኩርሙድ እዩ ነይሩ ሽዑ፣ ፎርቶ ሳዋ ኣይነበረን። ኩርሙድ ብኔው ወገን። ኣብቲ ቤት መግብታት ነይሩ፣ ኣብኡ ኣቲኻ ኣትዮም ቁልዋ በልዑ፣ ገለ ዘሎ ምሻሎ ካብቲ ክቕየረሎም። እንታይ ረኣኹዋ ኣነ ኣይበልዐ፣ ዋላ ሰልዲ ሃለወኒ። እንታይ ክትገብረለይ እያ ዘይደግማ፣ ኣብቲኣ ከይደ ዘይደግማ? ክትጽይቐለይ ነቲ ከብደይ? ማለት ኣይ ከተባላሽወለይ እያ ነቲ ኣብቲ ለሚደ ዘለኹ። ኣባና ሕጂ መግቢ፣ ሓርጭ ኣይነበረን ምስለ ሩዝ በሊዕና 3 ወርሒ፣ ሳልሳይ ዙር። 3 ወርሒ ሩዝ ንበልዕ ነርና። ዘይርስዖ። ሽዑ ዋላ ተደርበየ ባኒ፣ ዋላ ገለ መለ ኩሉ ዝነቐጸ ኣሪና ቀጣቂጥና በሊዕና ኢና። ሕጂ ልክዕ ከምኡ ከኣ ክኸውን ኣለዎ። ኣነ ሚሊታሪ፣ ኣነ እዚ ሕጂ ዘሎ ታዕሊም ኣነ ከም ውልቀይ ኣይኣምነሉን እየ ኣነ። ውትድርና ወይ ታዕሊም ከማን ሓጻርን ክትከውን ኣለዋ። ሽዑ እቲ ትምህርቲ ትምህርቲ ኸውን፣ እወ። ደቂስካ ትመሃሮ። እታ ታዕሊም ግን ብክስታይ ክትሓልፍ ክትክእል ኣለካ፣ ብታፍ ነገር ክትሓልፍ ክትክእል ኣለካ። ሕጂ ነዚኣ እስኻስ ተዳለወላ እያ ድብሎ ነይራ ንወደይ። እዚኣ ተዳሊኻላ እስኻ እተን ክዳውንትኻ ጥራይ ሒዝካ ኺድ። ባኒ ንቑጽ ድዮም ሂቦምኻ ሓያካ ብልዓ። የለን ኢሎምኻ ማይ ሰቲኻ ሓደር። ያ ተወድኣ። ባባ ገለ ይበለካ። ንጽባሒታ ናይ በለንን ተረዲእዎ ንሱ። እወ። እምበሺ፣ ዋላ ኣዲኡ ተረዲእዎ ሕራይ ኢላ ነይራ። ድሓር ግን እሞ እንዳበልዑ ስኡ ኢሉ ክሪኦም። እሞ በይኑ ከምዚ፣ እሞ ገለ፣ እሱ ኸኣ ብገለ ገለ ረኽቦ፣ ገለ እናበለ፣ ገለ እናበለ መሊእዋ እዛ ቦታ። ሄኖክ እንደ ገዲፈ ይኮነ። ከም ሰቡ ኮይኑ፣ ከም ሰቡ ኮይኑ። ግን እቲ ሕጂ እቲ ኣነ ዝደልዮ ነበርኩ ግን ከምኡ ኣይኮነን። ንዑ ኸኣ ረዲኤ ነይረ። ምናልባት ንዓይ ክሕጉዝ ይሕራይ ኢሉኒ ነይሩ። ደሓር እሳ ከም ዘጋገየቶ ወይኑ ወይ ከዓ ካልኦት ክስታይ ብዝገበርዎ ድዩ መሲሉ ተዋሲኡ ድዩ ወይስ ናይ ብሓቂ ድዮም ክስታይ ኮይኑ ገይርዋ ኑ። ግን ንዓይ ሕራይ ኢሉኒ መጀመርያ። ደሓር ግን ከምዝን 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 እናበለ ከም ሰቡ ክልተ ሳንጣ ድዩ ሰለስተ ሳንጣ ሒዙ ኸይዱ። ሕጂ እዚ ግን ሕጂ ንዝኾነ ነገር፣ ጸዋር ከም ትኸውን ገብረካ ቤት ምሰባ በቃ። ምዕባርሲ፣ እወ። ጸዋር ዝመጽእ ገና ነገር። ትዳለወሉ ኻ። ዝኾነ ነገር ከዓ ይሕድ፣ ከይድካስ ኣብኡ ክትነብር ከም ትኽእል ገብረካ። ትኽእል፣ እወ። ኣብ ዝኾነ ሰዓት ነቲ ዘሎ ተመሳሲልካስ ክትነብር ከም ትኽእል ከም ትኽእል። ይገብረካ። ሕጂ እታ ሓንቲ ንዓና ኮንታት፣ ዘላትና ክስታይ ምስ ሰብ ተመሳሲልና ክንነብር ኣይንኽእልን ኢና። ተረዲእኩም ይበሃል፣ ከመይ እያ? ኣበር ዲና ክንብላ ዋላ እንታይ ኢና ክንብላ? ጽቡቕ ዲና ክንብላ ኣበር? ተረዲእኩም ተመሳሲልካ ማለት ገለ እንታይ ይበሃል። ሕጂ ከምዚ ኣነ ምንቲ ክበልዕ ኢለሲ ምሽኪንኪን ኣይብልኒ ምሳኺ። ሕጂ እንታይ ትብል? ኣብ ሓደ ጣውላ ትሰቲ ዘለኻ ወይ ትበልዕ ተለኻ ሓደ ሰብ ጋብዘካ ተልዩ ኣምላኽ እኮ ትማል ርእይቲ ኢልካስ እምቧእ እንታይ ከመይ ምስል ወደይ ገለ ኢኻ ትብሎ። ምኽንያቱ ፋሕ ከብለልካ ኣይከብለልካን እዮም ክብለካ ክእል እዩ። እቲ ኣውርድ ኪድ ባዕልኻ ክፈሎ ክብለካ ክእል። እወ፣ እቲ ዝኸፍል ዘሎ እወ። እሱ እዩ ንጉስ ድኸውን። እወ፣ ስቕ ልብኻ ዋላ ካልእ ዋላ ሕሰብ። ዋሪኻ ከመይ ገለ ኣነ ኣርእየኒ ድባ ገለ ኢኻ ትብሎ እምበር ሓቅኻ እንዳበልካ ኢኻ ትኸይድ። ዋላ ደየለ እንዳዕለለካ ምሽ? ሕጂ ነዚ ከምዚ ሕጂ ንሕና ኣይነፃወሮ። እዚታት ብዙሕ ኮንፍሊክት የጋጥም። ምሻሎ ካሊእ ትረፍ ዋላ ምስ ሓለፍትኻ ዋላ ምስ ገለ ምሻሎ ሕጂ ከምዚ ብማዕርግ ፀዊዕካ ገለ ንሕና ወዲ ክስቶ ወዲ ክስቶ ገለ ኢና ደሚና ከምዚ ናይ ተጋደልቲ ኮሎኔል ክስቶ ኣይትብሎን ምሻሎ ብሽሙ ትፅውዖ ብሽሙ ፀዊዕካ ገሊኡ ደስ ደይብሎ ኣሎ። ኣነ ብማዕርግ ደይ ፅዋዕ ንማዕርግ ንምንታይ ደይ ገለ ሕጂ ንሕና ኸዓ ክስታይ ዋላ ንዓቢ ብሽሙ ኣቦይ ክስቶ ገለ እዩ ድብል ሕጂ መብዛሕትኡ ምስቲ ሰብ ድለምዶ ከምኡ ኣይንብልን። ሕጂ እንደገና ከምዚ ምምስሳል ልብኻ ደይ ኣምነሉ ምግባር ብሓፂሩ እቲ ልብና ዘይንኣምነሉስ ኣይንገብርን ኢና። ከምዚ ደይ ወሓጠለይ ተኮይኑ ጌጋ ገብር ተሎ ጌጋ ብሎ ዝኾነ ይኹን ቀሺ ይኹን ዓቢ ይኹን ዋ ንዓ ደይ ከምኡ ትገብር ኣለኻ ንዓ ግደፍ ገለ ትብሎ ዋ ኣንታ ዓቢ እንድዩ ከምኡ ትብሎ ከምዚ ይብለካ ሰብ ዋ እሞ እንታይ ክብሎ ደኣ ድሕር ጋገሎ። ሕጂ እዚ እንድሕር ሕጂ እዚ ከም ምንታይ ይውሰድ ሕጂ ሰብ ከም ድፍረት ድፍረት ወይ ግን ማለት ኣነ ኣይመስለንን ከዓ ባህላይ እንታይ ሕጂ ኣነ ንወደይ ከምዚ ትግበር እንድሕር ብሎ ኣለኹ ኣነ ንባዕለይ ክገብሮ የብለይን ከምኡ ሓቂ። ሕጂ ኣብዚ እኮ ድመፅእ እቲ ምግጫው። ሕጂ ሓደ ዓቢ ንኣብነት ቀሺ ከምዚ ትግበር ከምዚ ትግበር ከምዚ ትግበር ኢሉ ክምዕደካ ፀኒሑስ ብገለ ተሓቢእኻ ክትሪኦ ከለኻ እንድሕር ከምታይ ትግበር ክብለካ ፀኒሑ ክገብር ርኢኻዮስ ባዕ ያ ትማሊ ከምዚ እንዲኻ ትገብር ነርካ ባዕልኻ ንዓይ ከምዚ ትበልካኒ ገለ ትብል ምሽ? ካልእ ሰብ ግን ኣይብል። ኣይትገብሮን ዋላ ከምኡ። ካልእ ሰብ ኣይብልኒ። እወ፣ ብውሽጢ ኣነ ግን ንዓይ መፂኡ ግን ፅባሕ ኢታ ተደጊምለይ ዋ ርኤካ እንዴ ትማሊ ከምዚ እንዲኻ ትገብር ነርካ ስኻ ገለ ይብሎ። ንሕና ሕጂ ኣብ ከምኡ ኣለና ምድርጓሕ ማለት እዩ። እዚ ሕጂ እቲ ሰብ ከምታ ድብላ ደሎ ክኸውን ኣለዎ ኢና ንብል ንሕና። እቲ ናትና ባህሪ ኮይኑ ዝስማዓና ኣነ። እቲ ድምዕድ ደሎ ሰብ ከምቲ ድምዕደካ ደሎ እሱ ከምኡ ክኸውን ኣለዎ መጀመርያ። ነብሱ ኣብኣ ክእትዋ ኣለዎ። ምኽንያቱ በዚ ትኺድ እንዳበለኒ ንዓይ ንሱ እንድሕር ብኡ ከይድ ኣሎ። ዋ፣ ክኸይድ እየ ኣነ ጽባሒቱ። ይሂድ ኣተይ ኢሉ ንስዋ። ትኸይድ ነርካ እንዲኻ ስኻ ትማሊ ይኹም። ሕጂ ኣይትኺድ ተይልንስ ሪዝን ክህልዋ ኣለዎ። ስለምንታይ ኣይትኺድ ብለኒ? እዚ ጸላኢ ኣሲሩኒ ኣሎ ከይቀትሉኻ ተይልኒ ንሱ እውን ክኸይድ የብሉን። በቃ ከምኣ እንድሕር ኮይና። ሕጂ እንድሕር እዚ ሕጂ ኣብኡ እዩ ሕጂ ናትና እንታይ እዩ ሕጂ ከም መብዛሕትኡ ሰብ ከም ድርቅና ወይ ከም ድፍረት ከም ገለ ይሓስቦ። ግን ዋላ እቶም ንዓና ዘዕበዩና፣ ዋላ እቶም ንዓና ዝኸስከሱና መምሃራን ይኹን ኣለይቲ፣ ከማኦም ከምታ ንዓና ከምዚ ትግበሩ ክብሉና ከለዉ ኣይገብሩን እዮም ንሶም ከምኡ። ከም ኣብነት እናኾኑ እዮም ንዓና ዓብዮምና። ሕጂ ብኸምኡ ኣብ ጻዕዳ ርእስኻ ወይ ብንእሽተኻ ከምኡ ዝሓዝካ። እንድሕር ዓቢኻ ከኣኒ ምስ ዓበኻ ዋላ ከተውፅኦ ተደለኻ ካብ ርእስኻ እውን ኣይወፅን እዩ። ዋላ ባእታ ይበሃልኒ ባይሎምኒ እዮም ኢልካ ዋላ ክትሕዞ ተፈተንካ ቦጨቕ ይብለካ እዩ ባዕሉ ሽዑ ሃንደበት። ሽዑ ሰብ ብዓይኑ ገለ ገለ ይብለካ ምሽ ክላ ኣታ ገለ ኢልካ ሽዑ ስቕ ትብል። እዚ እቲ ሕጂ ደሓር እዩ። ኣብቲ መጀመርያ ዝነበርናሉ ግን ዋ፣ እንታይ ዋላ ዓይኑ ጸቒጥልካ ሰብ ዋላ ገለ ኢልካ እንተኾንካ ጸቕጠለይ እንታይ እሱ እንዴት ሓቂ ገለ ኢኻ ትብሎ ዓው ኢልካ። ሕጂ ከምዚ ኣሎ። እዚ ነዚ ሕጂ ሰብ ከም ብሓጺሩ ንሕና እንድሕር እታ ሓቂ እንድሕር ኮይና ዓቢ እዩ፣ ቀሺ እዩ፣ ገለ እዩ፣ ኣቦ እዩ፣ ሓላፊ እዩ፣ ማዕርግ ኣለዎ፣ ጀነራል እዩ ኣይንብልን ኢና። ተስተራየትካ እታ ዝተራየትና ተወግ ምባለ። ንሳኻ ትዕል። ሕጂ እዚኣ ከም ምንታይ ቁሩብ ከም ምንታይ ይብላ እቲ ሰብ ንዕኡ ትምልከት። ሄኖክ፣ ሕጂ ኩላትኩም ኣብ ዝተፈላለዩ ቦታታት ኣለኹም። ክትራኸቡ ዶ? ቤት ትምህርቲ ሰውራ ንራኸብ። ነበርኩም ገለ? ከመይ ክትራኸቡ ከለኹም ተነፋፊቕኩም ዶ ትራኸቡ? ከመይ? ክገርመካ ኣነ ካብቲ ፈኺሱኒ ዘዕልሎ፣ ናጻ ኮይነ ዘዕልሎ፣ ምስ መተዓቢተይ ኮፍ ተይለ ጥራይ። ናጻ ኮይነ ዘዕልል። ናጻ። ዝኾነ ኣብ ሃይማኖት ከይጋገ ኣይፈርሕን እየ፣ ኣብ ፖለቲካ ከይጋገ ኣይፈርሕን እየ፣ ኣብ ገለ ከይጋገ ኣይፈርሕን። ነብሰይ ኣይኣስር። ምስ መተዓቢተይ የዕልል ተለኹ። ኣይሸቕዶን እየ ነብሰይ። ናጻ ኮይነ ዘዕልል። That's why ይደልዮ። ስቲል እየ ዝብለክ ዘለኹ እስካብ ሕጂ። ኣለና ኣዕሩኽ ንራኸብ ኢና። ሕጂ ምስ ማሕበራዊ ናይ ስራሕ ገለ ትራኸብ ከኣ ኣሎ ግድን። እቲ ዝበዝሐ ክስታይ ግን ሕጂ ኣነ ምስቲ ንዓይ ዘዕበየ፣ ምሳይ ዝዓበየ ገለ ክተራኺበ ክዕልል ከለኹ ዝኾነ ክስታይ የለን ኣብ ርእሰይ። ናጻ ኮይንካ። ናጻ ኮይነ እየ ዘዕልል። ሕጂ that's why ናብኡ ክኸይድ ዝህወኽ ኩሉ ግዜ። ንራኸብ ኢና ቀጻሊ ኣለና። ኮፍ ኢልና ብስራሕ ውዒልና ገለመለ ምሸት በብዝጸናሕናዮ መጺና ኮፍ ኢልና ሻሂ ንሰቲ፣ ንካታዕ፣ ገለ ንብል፣ ነዕልል፣ ገለ። ሕጂ እዚታት ሓሊፍካ ዋላ ናይ ቀደም ንዝክር ኢና። ቀደም ከምዚ ክግበር ከሎ ዝከረካ ከምዚ ገለ ትብል ኢኻ ናይ ቀደም። ናይ ቀደም እንዳምጻኻ ብጆክ ተዕልል ኢኻ። ሕጂ ኣሎ ዝበዝሐ ዋላ እዚ ከምዚ ሳሕቲ እውን ከምዚ ግብጃ ገለ እውን ክገብሩ ከለዉ እውን ንራኸብ ኢና። ናይዞም ሚኒስትሪ ትምህርቲ ኣለዉ። ዓባይ ኣላ ናይ ማሕበር ኣለዎም ናይ ቤት ምሶራ ኣብቲ ግብጃ እውን ንራኸብ ኢና። ሕራይ፣ ኣብ መወዳእታ ከተመሓላልፎ ትደሊ መልእኽቲ እንተሎ ዕድል ክበካ ሓፈሻዊ። ኣነ እዛ ናይ ቤት ትምህርቲ ሰውራ ዝነበረት ኣተዓባብያ ብዓቢኡ ንመንግስቲ ኣነ ክምሕጸኖ ከምኣ ተዝገብር ነዚ ዘሎ ወለዶች ኣብ ኣመሃህርኡ ኹን ኣብ ኩሉ ነገራቱ ብፍላይ ኣብ ትምህርቲ፣ ብፍላይ ኣብ ትምህርቲ ናይ ዝኾነ ይኹን ሃገር፣ ልዕሊ ናይ ዝኾነ ይኹን ሃገር ሞዴል ቤት ምሶራ እዩ ኣነ ዝብል። ኣብ ምምሃርን ምስትምሃርን ዘሎ እየ ዝብለክ ዘሎ። ኣብ ምምሃርን ምስትምሃርን ዘሎ ሞዴል ልዕሊ ናይ ዝኾነት ሃገር ኣብ ቤት ትምህርቲ ሰውራ። ሕጂ እቲ ሞዴል እቲ ኣብኡ ዝነበረስ ናብዚ ተዝቕጽሎ። ምናልባት እታ ድርቕ ንብላ የለምልማ ደሓን ከም ገለ ገይሩ የለምልማ። እታ ናይ ትምህርቲ ግን እሳ ኣትያ ተዝርኢ ከመይ ምተሓጎስኩ። ምኽንያቱ ኣነ ሻድሻይ ክፍሊ ከለናስ ኣይትኣምንን ኢኺ፣ ዕረፍቲ ክረምቲ ምስ ከድና ንሓምሻይ ክፍሊ ተጋደልቲ ንምህር ነርና። ትምህርቲ ዕጾ ምሽ ናብ ተጋደልቲ ትኸይድ፣ ናብ ሓውኻ ትኸይድ፣ ናብ ገለ ሻድሻይ ክፍሊ እናተማሃርኩ ንሓምሻይ ክፍሊ ንምህር ነርና። ሕጂ እቲ ብቕዓት ርአ። ዝኾነ ጻዕዳ መጻካ ብእንግሊሽ ክትዛረቦ ኢኻ ትጎይ። ዝኾነ ገለ መጽእ ገለ ብእንግሊሽ ክትዛረብ። እዚ ሕጂ እቲ ከምኡ ዓይነት ተወዳዳሪ፣ ኣብቲ ትምህርቲ ተወዳዳሪ ምግባር፣ እቲ ምምሃርን ምስትምሃርን ገለ። ኣብኡ I don't know እንታይ ሜካኒዝም ንጥቀም ነይራ ቤት ምሰራ ፈልጦ እንዲ ባዕሉ። እቲ ሕጂ ንዕኡ እወ፣ እሱ ስለ ዝነበረ፣ ሕጂ እውን እሱ ስለ ዘሎስ እፈልጦ እዩ እንታይ ይጥቀም ነይሩ። I hope ንዓ ደጊሙ ኣብ ደቅና ተንሪኦ ደስ ምበለኒ። ሄኖክ፣ ንዝሃብካኒ ግዜ ደጊመ ብሽመይን ብሽም ተኸታተልቲ ኤርትራ ሚድያ ኔትወርክ የመስግነካ። ኣብ ካልእ ኣጋጣሚ ስፍሕ ዝበለ ናይ ሓይሊ ኣየር ገለ ኣየልዓልናዮን ዘለና፣ ካልእ ግዜ ክንራኸብ ተስፋ ይገብር። ንዝሃብካኒ ግዜ ካብ ልቢ የመስግን። ክብረት ይሃበለይ። ክቡራት ተኸታተልትና፣ በዚ ዘቕረብናልኩም ዕላል ዓጊብኩም፣ ተዘናጊዕኩም፣ ሓፈሻዊ ስእሊ ካብ ብዛዕባ ቤት ትምህርቲ ሰውራ ሒዝኩም ክትኮኑ ተስፋና ሙሉእ እዩ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰሰናዩ።